ساعات مدبنا نزيك على متيق زي كابلو مجميرنا ل4 معلتات أكتاتلنا كنقرب لكم هنا أبناء لومي قدامي كفال بريسيدنت إساس بزعبا السالسة ورار شفرا ويانن مسؤوس تخست مقبالتاتن مسرح سلامن انقفاتات سرعة ويانن كاب سممع مقرات تصابؤوتات نمهدام اتي شفرا حسوسو زبلو زلو سبباتن كمون كونتات نايتوم اب إرترا زقمطو زلو إثيوبياوያን بزملكت نزقربلو حتوتات زهبو مبرهي كنقرب لكم هنا بريزيدنت إساس جزاها وفيها زقالة محتت فقدنيا مخانكا مسلم تعذبتي مسجانا نجلس وقت تابت حتوتات كناتو تي قدامي كفالو ناب قداي قجتن أفتات حقن زملكاتي قرم بريزيدنت إساس قجت إريتران ويانين كابز خصت 3 عامتو حزولو أوش الزحلفة كل طعمتات شفراواني 3 ورارات فنيلو أو زهراي ورار أتوكي نقنعتت سالساي واروانن مسوس حيزو مستقصتو مقالتاتن كما يتقنقوم أطغالالي إذو ورار زخب زجمر حزنا زصنحنا بوتا مالت كم بوليتيكاوي مرجان كم وتادراو مرجان فلالينا خنريو خنغنزبو كنكيلالنا وتادراو مرجع بحال كله بجكا وتادراو رقاحيتات كالوت رقاحيتات زبحالو مسرتاوي صلوا زي غبرلو ابز طعمكا بوتا ابز مرصكا ساعات زوصاصاكا سلتي نا تطقمكا تواغالو تبوليتيكاو مرجعها ناتو حقتات اللو ناترو حيتاتو نالو كافلما عم كل خال امبر عم تقع يصنحنا اكل تستقايد ورارات مالتي كينو دوبنا سيرنا كنواغا وتهدراوي سلطاوي قمتات مالتي مرجعنا ينبرن نازي زقددو بزحات رقاحيتات نيرم مغنياتو لولاونتنا مخبار لولاونتنا مكلخال طرايس لزنبره علامانا كفلمو ناي ورارن اطقعن بوتا زحزه شفرا ويانه سلازنبره بكل دبلوماسياوي بوليتيكاو ناي وشتن ناي قدامن ملكعتو كرئن كله نمرج انا وساني عزازي زنبره بوليتيكاوي رقاحيتات بكل ملكعتي ازي انتاي كنا تبايتا يفطر انتايلنا زمرصكا بوتا تحزاي تخلينا دوب فلوت سلازخونه او وشت دوب غزاء ديو تغزاء تمريت نوغ بسلتي يوصاص ديو اي وصاصين كم دلايكا زمرصكا ساعتن بوتان ختغلاوطلو تخلتيخا اي تخيلن نزبلو حتوتات ناي اولوتا ملسي زي بوليتيكاو مريچات راي تاي مالتيو كتمرص اي تخيلنا خدنا في اب مكلخال كنكون زقددنا بوليتيكاو كناتات انتاي سلمتاينا قدامي تطيت نخاين تكوس وسينا اوشت مريتنا مكلخال سلازلنا بقندو قدامي تطيت كتكوس يختبل كلها قال بقال تقدامي تطيت نسخه توصادي توصان مالتها كنا قدامي تطيت كتكوس يندحرلكا ناي متقع بوتا حيزك الله مالت بوحدو بسلتاو زراربا ناي متقع بوتا حيزك الله مالت
ተወግሶ ክትወስድ ከተጥቀዕ ወሲንካ ኣለኻ ማለት እዩ ተወግሶ ክትወስድ ከለኻ ኣብ ዝመረፅካዮ ሰዓትን ኣብ ዝመረፅካዮ ቦታን ይኸውን ነታ ጥይት ከም ጥይት ካብ ኣፍ ሙዝ ክሳብ ትወፅእ ዘሎ ጉዳይ ኣይኮነን ናይ መጀመርያ ጥይት ዓይኒ ትኩስና ክትብል ከለኻ ኣብ ናይ ምጥቃዕ ቦታ ኣለና ኣብ ሙሉእ ብሙሉእ ምክልኻል ኢና ዘለና ማለት እዩ ከም ትርጉም ነዚ ክገልፆ ዝፀናሕኹ ፖለቲካዊ ሕቶታት ኣብ ግምት ኣእቲኻ ናይ ብሓቂ ብዙሕ ተመራፂ ወተሃደራዊ እስትራቴጂ ወይ ስልቲ ክትሕዝ ኣይትኽእል ኢኻ ቅዩድ ኢኻ ማለት እዩ ከጋላብጠካ ዝኽእል ነገር ኣይትገብርን ኢኻ ስለዚ እቲ ምርጫ ብስልቲ እንታይ ዝኸውን ዕርድታትካ ሰሪሕካ ንዕኡ ኣሐሲንካ ምስ ኩሉ ፀገማቱ ተገዛኢ ድዩ ንቕዓት ኣለዎ ድይብሉን እዩ ከመይ ጌርካ ኢኻ ክትለኮ ከም ናይ ቻይና መንደቕ ክትሰርሕ ኣይትኽእልን ግን ናብ ከምኡ ዓይነት ኩነታት ዝደፋፍእ ፖለቲካዊ ምርጫ እዩ እዚ ፖለቲካዊ ምርጫ ብዙሕ ወተሃደራዊ ሰንኮፋት ከም ዝፈጥር ኣይጠራጥርን ናይ ብዝሕን ዋሕድን ናይ ሚዛን ጉልበት ጥራይ ኣይኮነን ነዚ ንምንታይ እየ ዘምፅኦ ዘለኹ ኣብ ኩሎም እቶም ዝተኻየዱ ወራራት ፖለቲካዊ ምርጫና ኣብ ምክልኻል ልኡላውነትና ንምኽባር ብውሽጥን ብደገን ፖለቲካዊ ዲፕሎማስያዊ መልእኽቲ እውን ነዚ ንምርግጋፅ ዝዓለመ ስለ ዝነበረ ልዕሊ ዝኾነ ይኹን ወተሃደራዊ ረቋሒታት ፖለቲካዊ ምርጫ ስለ ዝገዝእን ሓደ ሓደ ምምዝባላት ኣብ ኩሎም እቶም ወራራት ዝተረኣዩ ሳዕቤን ናይ ከምዚ ዝኣመሰለ ምርጫ እዮም ነይሮም ክበሃል ይከኣል ፈለማ ኣብ ከባቢ ባድመ ምምዝባል ምስ መፀ ዝፈጠሮ ፖለቲካዊ ስንብራት ኩላትና ንግንዘቦ እዩ ስዕረት ኣይኮነን ፖለቲካዊ ምዝባል ስልታዊ ፖለቲካዊ ምዝባል ክመፅእ ይኽእል እዩ እዚ ግን ብውሽጣዊ ፖለቲካዊ ኩነታትና እንተርኢናዮ ክወሓጥ ዝከኣል ነገር ስለ ዘይኮነ ቅቡል ስለ ዘይኮነ እቲ ፖለቲካዊ ሚዛኑ ስለ ዝዓቢ ስንብራት ይገድፍ ብወታደራዊ ጎነታቱ እንተሪኢኻዮ ስዕረት ኣይኮነን ክሳራ እውን ኣይኮነን ምክንያቱ ንስዕረትን ክሳራን ዝመዝኑ ካልኦት ወተሃደራዊ ርእሶም ዝኽኣሉ ረቑሓይታት ኣለዉ ኣብዚ ሳልሳይ ወራር ዝመፀ ምዝባላት ምናልባት ግፍሕ ብዝበለ መልክዕ ተራእዩ ክኸውን ይኽእል ካብቲ ቅድም ዝተረኣየ ዝተፈልየ እዩ ክበሃል ኣይከኣልን ምናልባት ኣብ ነንበይኖም ኣጋጣሚታት ኣብ እቲ ስራሕ ዝወዓሉ ኣዘዝቲ ዝተዋህበ መግለፂታት ኣሎ ንዕኡ ክደግሞ ኣይደልን እየ እቲ ዓብዪ ክሳራ ዝበሃል ሓደ ናይ ህዝቢ ምምዝባል ናይ ህዝቢ ምክልባት ኣብ ትሕቲ ቅርፂ ዝወረደ ዕንወት ብሓፈሽኡ ኣብ ናይ ልምዓት መደባትና ዘምፅኦ ማሕሰይቲ ከም ክሳራታት ክቁፀር ይከኣል እቲ ምምዝባል እውን ንገዛእ ርእሱ ምስቲ ናይ ፈለማ ንእሽቶ ምምዝባል ዝበሃል እዚ ግፍሕ ዝበለ ምምዝባል ስለ ዘምፅአ ከም ምረት ወይ ከም ሕርቃን ስምዒት ኣይገደፈን ኢልካ ጎሲኻ ክትሓልፍ ኣይትኽእልን እዚ እውን ናብቲ ፖለቲካዊ ግምታት እዩ ዘምፀና ብወተሃደራዊ ግምታት ሓደ ብግዜ ኢኻ ትመዝኖ ኣብ ሓንቲ ህሞት ኣብ ሓንቲ ውግእ ኣብ ሓንቲ ዙርያ ዝተፈፀመ ነገራት ጥራይ ምእንቲ ርእሱ ወይ ዓወት ወይ ስዕረት ክበሃል ኢልካ ክትመዝኖ ኣይከኣልን ንምድኻም ናይ ሓይልታት ወይ ናይ ሚዛን ምምዝባል ክትዛረብ ከለኻ እውን እቲ ፖለቲካውን እቲ ወተሃደራውን ፈላሊኻ ክረአ ይኽእል እቲ ዋና ነገር ግን እዚ ሳልሳይ ወራር ብፍላይ ሰፊሕ ቦታታት ናይ መሬትና ተወሪሩ ምትሓዙ ናቱ ናይ ፖለቲካ መልእኽትታት
بقندو أفتي قديمة زي تقصكوا تبوليتيكا ومريجة زمصو صقم يو مهنيان هبا قدمي زرزار كانت سلساي ورار ساعة معبالتات سلامنتاي جن كابت قداماي تماهيرنا خلو زي كألنا سلامنتاي في بوليتيكاوي كونتات كندزن خنكفل كم الرجال موصل لكتدنا أتو بوليتيكا وتصعنو قليل نجار عكونن نعاي كم وساني وين خالي حلفنت زحزة عزازي مرة صعبة يكون كاتواجا مع أسبخ ميا جوابك نحلكاو ناتم الرجعات هلو تم الرجعاتي أبزو وصدلو وان كمتصز إلنا بوليتيكا مع سيت من البات قل بوتاتات نوج مشوات يكونن تجزأت بوتات لزخونو أب تجزأت بوتات كوينة كواجا أي مرصد أب كندلا قلبت النزف البوتا كوينة كواجا خلالني يتوقع بمتن جزية كم مسرح ترى زريو إذا تغيروا نيرون تزخون مزح مسحلفة زي جبر نبرة كاب كونه مسمسة مقبالو كي كونه خلوا مقباردو أم بمحشن الكاخت ما قلت إلى هاجن ناتي وساني وسد سب كبدت نايتي بوليتيكاو من الرجال نسخون تصزخ الصعبيناتن بوليتيكاوي من الرجال بقولني أتسجعها وتهدراو من الرجال أبتوس دلو نجزا رسو توتهدراو من الرجال زمصو بوليتيكاو تسجمات نتبو تهدراو بقعد كاون زصلو تدرابي ويتدرارابي صعبينات كمتصل لزخيل أمونغو أزيو تصبي زخنة من الرجالات ترايس لزحزكا أقدمه كمزي خجبر علني إلكا وتهدراو من الرجالات كقديمك صدم تتوسط كل جزء أتصقامي مس حلفة خطرة ولا خاطرها كم قليل نجرت وزد خم كون أبايتا مس متى كل سبك أمس تقبله سناي مرته شعو كتزارب تغل أقدمك هم مسألة صدمتي موساد جن بقولنا ثمن قدي زمرت صنزك علينا يكونن እንቶም ፖለቲካዊ ኩነታት ንብሎም ዘለና ውሽጣዊ ተባይዶም ወይስ ግዳማዊ ፖለቲካዊ ኩነታት እውን ኣለዎም ሓደ ካልኣይ ኣብዚ ግዜ ዝኾንና ነቲ ኩነታት ክንግምግሞ ከለና እቶም ፖለቲካዊ ውሳኔታትና ቁኑዓት እዮም ዶ ንብል أمون قصلي من سعدان درلو فللي يركاه توزدو أي تغلينا جناب زناي سالسا ورار أبنت مسينا خنزارم تدأخنا بوغن دبنو أمونغو كلتي جنبارات بزنورة كفات وينقع بوتا نمزبال زي فتر كنتات مسمسة نزز بلد الله أبنت مرقاقسي أبكساد إكا ويبتحتي وريتكا كنت محاز أب جزائن كواج أنا زقلن بوتا كنحزر لنا تواهيل توصينه تغنتات حنسا أنفت مسحازة مسمع بله تبوليتيكا وسمبراتون كون أبزخون اللوجزية شعو حرنتنا من رجالك قدم تغيرون يرون تزخون جن انتاي بوليتيكا وسمبرات ممسى أب حزب انتاي سمعيت مترفة أب دقة انتاي ألوتاوي سمعيتات كحدر مخالة دبلوماسياوي قرنتاتو بزح هذا واحد خصوصا تفعيل رقاحتات الله بخالق وجن نجزار أسو فنان ناي شفراويانة زهلو أبركتو بتقومون قدراتون مزين كون كتريو تفعيل بقندو جن وشت أو بوليتيكا وخناتنا أب قمت أعتقاد هتصرح مهنياتو كل جزء أبزخنا يكون كونات ويوجد نعقمخا نسقطاتكا ناتكا عدلاتن مرجعاتن أب قمت سلطاتو كمزة مسألة وثانية قدم موساتكا مجمرة سريعة أب قمت أتوا ناي وشتها ناي حزبي بوليتيكا وخناتاتي الذي أبتي سالساي ورار زموتسو
ብልጫታት ዝብሎም ብወገነይ ነቲ ቀይድታት ወይ ድማ ፖለቲካዊ ኢንሂቢሽን ንዑ ዝቕንጥጥ ኩነታት መፅዩ ምርጫታትና ብዝደለናዮ መንገዲ ክንመርፅ ሓጊዙና ብተኸታታሊ እንተርኢናዮ ካብ ምዕራብ ጀሚርካ ናብ ማእከል ክሳብ ንምብራቕ ብወገን ቡሬ ዝነበረ መስርሕ ናይቲ ወራር ሓደ ብሓደ ኣብቲ ፈለማ ዝመፀ ምዝባል ንዑ ንምትዕራይ ዝተሰርሐ ስራሕ ኣነ ከም ዓብይ ጅግንነትን ዓብይ ብልሓትን ዝቆፅሮ ምክንያቱ ምስ ተመዛበልካ ሚዛንካ ክትሕሉን ክትዕቅብን ምኽኣል ቀሊል ነገር ኣይኮነን ንሱ ተዓቂቡ ኣብ ብናትካ ተበግሶ ትሰርሓሉ ስራሕ ምእታው ኣብቲ ካልኣይ ገፅ ማለት እዩ እዚ ቦታ እዚ ስለዘይ ወፃፅኣና ቦታ መሪፅና ክንስራሕ ኣለና ተባሂሉ ኣድማዕነቱ ከዓ ተራእዩ ኣብ ርእስቲ ኣብ ፈለማ ኣብ ልዕሊ ናይ ወያነ ሰራዊት ዝወረደ ክሳራ ኣብቲ ካልኣይ መድረክ ዝመፀ ኣብ ምምሳን ናይቲ ዓቕሚ ዓብይ ኣበርክቶ ነይርዎ ድሕሪኡ እውን ብወገን ዛላምበሳን ዓይጋን ዝመፀ ከም መቐፀልታ ናቱ ማለት ናይ ግድን ኣብዚ ቦታ እዚ ሒዘስ ክዋጋእ ኣለኒ ከይበልካ ኣብ ዝጠዓመካ ግዜ ክትስሕበሉ ወይ ክትቅይረሉ ትኽእል ምስን ናይ ፖለቲካውን ዲፕሎማስያውን ምርጫታት ስለ ዝመፀ ነቲ ብናይ ፈለማ ምምዝባል ዝተፈጥሮ ኩነታት ኣብ ዝተወደነ ኣከያይዳ ክትቅይሮን ቀጻሊ መኸተኻ ከተሕይል ምኽኣልን ኣብቲ ናይ መወዳእታ መስርሑ ናይ ከባቢ ቡሬ እንተርኢና ኣብ ዝኸፍአ ኩነታት ኣብ ዝወደቕናሉ ንክልተ ዓመት መመላእታ ዘሐሰናዮ ዕርድታት ገዲፍና ኣብ ቀላጥ ጎልጎል ኣብ ሕማቕ ክሊማ ብናትና ተበግሶ ዘይኮነ ኣብ ምክልኻል ክንሰርሕ ምኽኣልና ከም መስርሕ ሓደ ብሓደ ደማሚርካ እንተሪኢኻዮ እቲ ወተሃደራዊ ምርጫታት ዝህበካ ብልጫን ፖለቲካዊ ቀይድታት ዝፈጥሮ ፀቕጢ ኣብ ኣሰራርሓኻን ብንጹር ኣግሂዱ ዘርእዩ ክበሃል ይከኣል በንጻር ናይ ግን እቲ ከምዞ ትገልጾ ጽናሕካት ናይ ፖለቲካዊ ፀቕጢ ኣሎ ግን ወያነ ቅንዙ ሳልሳይ ወራሩ ወግዒ መጥቃዕቲ ክገብር እየ ይብል ስለ ዝነበረ ከም መልሲ መሰል ምክልኻል ናይ ነብስና ተጠቒምና ነቲ ዝደለዎ ዘሎ ንምውጣዕቲ መጥቃዕቲ ንውስድ ተንኽእል ከዝሓሸ ደ ይመፀን ነይሩ ከም ኣማራፂ ኣይከኣልን እዩ ኣይበሃልን ብዘይካ ናትና ውሽጣዊ ፖለቲካዊ ግምታት ግን ናይ ደገ ግምታት ኣሎ ምናልባት ኣብ ውሽጢ ክልተ ዓመታት ብዝንቡዕ ዝማዕበለ ጉጉይ መልክዕ ዝሓዘ ናይ ምጥቃዕ ወይ ኣጥቃዒ ናይ ምዃን ቦታ ዝፈጠሮ ዲፕሎማስያዊ ሃዋሁ ዝፈጠረልና ፀቕጢ ዝኾነ ይኹን ተወግሶ ክንወስድ ዘተባብዕ ኣይነበረ ምክንያቱ ምስ ሓለፈ ክትግምግሞ ይረኣየካ እዩ ተገይሩ ነይሩ እንተዝኸውን ማሓሸ ሓዲኡ መፍለጠ ብልጫታት እውን ርኡይ ስለ ዝኾነ ዳሕራይ ካብ ከምዚ ምስ ኮነ ሓሲብካ ከተመዓራሪ ምፍታን ብኣጋ ተገይሩ ነይሩ እንተዝኸውን ምበለፀ ትብል ኣብኡ ኣብቲ እዋንቲ ኣብቲ ምርጫ ትወስደሉ ሰዓት ዘሎ ኩነታት እዩ ግን ዝገዝኣካ ነተሓሳስባ ናይ ሽዑ ሰዓት ነተሓሳስባና ዝገዝእ ዝነበረ ዝቐዲመ ዝበልክዎ ፖለቲካዊ ምርጫ እዩ እምበር ኣይምተኸኣለን ወይ ኣይምተገብረን ብልጫታት ኣይመሃለዎን ኢልካ ክትምጉት ኣይትኽእልና እሱ ግን መሊሱ ንወያነ ካብ ዘሻደኖ ኢና ኣብነት ክትገልፆ ፀናሕካ ኣብ ዛላምበሳ ብምሉእ ፍቓድናትና ዝገደፍናዮ ቦታ ቀፂልና ኣብ ዓሰብ እውን ካብቲ ንነዊሕ ዓመታት ዝፀናሕናሉ ዕግድታት ቦታታት ገዲፍና መፂና እዚ ግን ነቲ ጉዳይ ክንዲ ዘቐልልን ዝፈትሕን
مليسو ناب ناي ويانا مشدانن ناب طلبات ناي ويانا نبزحن يخيدو እሱ ምናልባት ንበይንኹም ርእስቲ ክትሓዝ ይከኣል እዩ እቲ ኩናት ግን ወታደራዊ ግጥም ወይ ውግእ ጥራይ ኣይኮነን ፖለቲካዊ ዲፕሎማሲያዊ ጎነታቱ ኣለዉ ጽቡቕ ድልየትና ምርኣይ ምስምሳት ምኹላፍ ብፍላይ ኣብቲ ናይ ሳልሳይ ወራር እዋን ዝተራእየ እሞ ኣተኣማሚና ኣብ ዝረጋገጽናሉ ግዜ ብሙሉኦም እቶም ካብ ፈለማ ከም መምኽኔታ ዝቐርቡ ዝነበሩ ካብ ግዜ ናብ ግዜ ካብ ሓደ ቅድመ ኩነት ናብ ካልኣይ ቅድመ ኩነት ናብ ሳልሳይ ቅድመ ኩነት ናብ ራብዓይ ቅድመ ኩነት ዝኸይድ ዝነበረ ኣተሓሕዛ ዲፕሎማሲ ጭፍራ ወያነ ኣብ ዓለም ዝፍጠር ትዕዝብቲ ወይ ፐርሰፕሽን በቲ ንሕና ንወስዶ ዝነበርና ስጉምትታት ኣገናዚብካ ክርአ እንከሎ ምናልባት እቲ ወተሃደራዊ ምዕባልያታት ኣብ ክግታኣሉ ዝኽእል ደረጃ ምስ በፅሒ ተገቲኡ ንሱ እዩ እቲ ወሳኒ ረቑሒ ነይሩ ክበሃል ይከኣል እቲ ዲፕሎማስያዊ ጎኑ ወይ መልክዑ ግን ቀሊል ስምብራት ኣይነበሮን ክትብል ኣይከኣልን እዩ ምክንያቱ ገዚፍ ወተሃደራዊ መስዋእቲ ጌርካ ዛላምበሳ ክትገድፍ ካብኡ ዝኸፍአ ናይ ቡረ ዕርድታት ክትገድፍ እንታይ እዩ እቲ ሰበብ ነዚ ግጭት እዚ መሳበቢ ዝተባሃለ ምክንያታት ካልእ ሰብ እንተዘይኣመኖ ብወገን ጭፍራ ወያነ ዝቐርቡ ዝነበሩ ካርታታት ብምልኣቶም ክሰሓቡ ተኻኢሎም ብምክንያታ ዘይብሉ ተሪፉ ማለት ካብቶም ዕርድታትና ምዝላቕ ወይ ምዝባል ጥራይ ዘይኮነ ኣብ ውሽጢ መሬትና ግዝያዊ ናይ ፀጥታ ዞባ ኣብ ውሽጢ 25 ኪሎ ሜትር ከኣትሎ ዝተባህለ ጉዳይ እውን ተቐቢልናዮ ቁኑዕ ድዩ ወይ ቁኑዕን ስለምንታይ ተቐቢልናዮ ክካተእ ዝኽእል ጉዳይ እዩ ኣብ ውሽጢ እቲ መስርሕ ብጀካት ወተሃደራዊ ኣስተውህሎና ዝወሰደ ምዕባለታት እቲ ዲፕሎማስያውን ፖለቲካውን ጎነታቱ ናብ ግምት ኣትዩ እዩ ተሰሪዕሉ እዚ ወያነ ኣሻዲኑ ዶ ኣየሻደነን ብመንፅር ናይ ማሕበረሰብ ዓለም ኣተሓሕዛ ነቲ ጉዳይ ከም ዓራቂ ወይ ሸምጋሊ ወይ ከዓ ነቲ ኩናት ንምግታእ ምወራር ንምግታእ ተራኺብልዎ ትፅበዮ ማሕበረሰብ ዓለም ነቶም ምዕባልያታት ብፍላይ ነቶም ዲፕሎማስያዊ ምርጫታትና ብኸመይ ተርጉምዎም ኢልካ ክትከታተሉ ይከኣል ብፍላይ ኣብ ምሽዳንን ዘይምሽዳንን ናይ ወያነ መፅኢኻ ግን እቲ መስርሕ ናይቲ ኩናት ወይ ናይቲ ወራር ናቱ ሕግታት ሒዙ ስለ ዝኸደ ኣብ መወዳእትኡ ኣብ መዕለቢ ዝበፅሐ ኣብ ባይታ ዝነበረ ኩነታት ዘምፆ እዩ ብቐንዱ ኢልካ ክዝረብ ይከኣል ምክንያቱ ካብ ዛላምበሳ ክነዝልቕ ምስ ወሰናን ምስ ዝለቕናን ደዋ ይበለን እቲ መጥቃዕቲ ባዳም ቡረን እውን ተባሂሉ ካብቲ ቦታታት ምስ ዝለቕና ደዋ ይበለን ወያነ ሓይሊ ኣለኒ ወይ እውን እናማሰነ ምስ ዝመፀ ዓቕሚ ኣብ ውሽጢ መስርሕ ናይቲ ወራር ዝበለፀ ዕድል ኣሎ ሕጂ ስለተባህለ እቲ መጥቃዕትታት ቀፂሉ ናይ ዓለም ማሕበረሰብ ነዚ ኩነታት እዚ ከመይ ተገንዚብዎ ስለምንታይ ያዕ ይበለን ወይ ሽዑ ንሽዑ ስለምንታይ ስጉምቲ ወሰደን ካልእ ርእሱ ሃለ ዓውዲ እዩ ክበሃል ይከኣል ኣብ ምሽዳንን ዘይምሽዳንን ግን ተራ ኣይነበሮን ኣብዚ ኩነታት ናይ ወገንን ናይ ፀላእን ክሳብ ክንደይ
بزعبا ناي وغن كسارا قلص نقر يلن نموت بحلي ناي زعقر يو منا حدش نقر حجي خمساي كونكم عبناي ويانا خساراتات أوشت تمسرح ناي مقمقام أوح زي وسيدتي مقمقام عب كرسي خوف زلا زغانا بوليتيكينيا يخون يلو بزمسلو زقمقمو زي كونه كابت زتحت الصحيحي كسابت زلا عليه الزتات نتي قمقامات نانفي أمسيوو بدق نسمعي كإمن زخيليو أيبلون أنا أبزح حلفو قال مطيقات زرزيرو اللو بالنسو التي عكعباوي زبهال قمقامي مبركاو بعسرة وعسرت وحمشتشي كم زايد يفلطناتي قمقام ويناي حتى قلت سبات قمقام زي كونه ناي بمول ووزو على ناتو مقمقمي أقوابات حيزو حدا بحدا الندعاغ إننا في زغورو قمقام سلزغانت كساراتات تعمي كبيدي تنايسب كسارة كنت تصبح دي روايانا ويس دالي تصبحتي قينو نزور عرضي تطوق بلوز تقدره أقوم سلط تدغمي سازي أبت مسرح كسارهاتو خميني رمستي تهانديدو تموصز نوري واتي ناي ويانا أبها هلا من البات بوليتيكاوي أبها هلا يلكاخو صديق على قول قدمت ورار قل 50 كفي الناس أسمرا أعطينا زبهلا زرار باتاتنا إذا بوليتيكاوي دي ناي وحكي دمر عقد الكات تجبره بحساب تصبصب دي بزح ترقامتات قوها ويكالي جن بوحدو بعينتاوي وكواليتيتي بزخنا قمقام إزينير بتخسارة العليو مخانو ترقاقج وتباهيلو زحري سلازي بباهلا ويانا تراي تخيط كايو اتي أبسال ساي ورار كغفل تباهيلو زنقرلو زنبرا أحازن أمود أتا تورار مستود ترأيو زتباهلي خساران تنقرلو تفلالي لزبو متن ساكن دي كسارة عبو خمز نبرا كقمتك قال ويانا أبحاث سير زخولو وكسارة بسيحو نسو سلمتايو زوان زي ما كراباتو زبا قنبار زقلوصو رابعي ورار كايب زباهل زلو دحر كنت زاكل كسارة بسيحوس انتاوانو حوي وناب رابعي داخل ساقر حسب زلو تساقم وتهدراوي قمتاتن اي كساراني لنا نبينو وسيتنا كنريو اي نخيلن مهناتو كنقصل وي كينقصل إلو زوسن مريحنت وي ازي ناتو بوليتيكاو مرجعات كله وقولو اي فالون كسارا خمسيو كسارا سلازم صخا وق وي كوينات كقصل يبلوم ناب زبل سنو موغتاو مدمدمتا كبص زغل منقستي وي مرحنت تخيدو بصورو وقي ويناي مدلي إذا تخيده ورارات أدلاينت هاي نبرن إذا قلنا متى إذا مصعنا ناتو وتهدراوي مرجع زوسنو بوليتيكاوي قمتات نتاعو فلما من الوقت بعد ما تباهيلو بجاكا بعد ما قال شجر زنبر أي مسلني رشعو حجين دحريت تملس كهاتري الله
بعد مسك تتحزه لولاو مريتنا نهون كله بتشعل زنبره هنتات من مزبال تراهيبو بعد ما تتحيزه أو أي تعكتن تنقل زي سالسا ورار تمال مسمسه قفح لولاو مريتنا إرترا يتوريرو بفلاي من إرام دهريو زالام بساته واحد اسك زالام بساون ما مغنيتا ينبل مغنياتوس نوق كتكيد زمرصكا بوليتيكاو مغنيات كله الى الله زالام بسا اين برنت مغنيات مالتي دحري بورين بدان بحال مزي بورين بدان وانت قديف نا إرترا سراويت زوباو سقعت كمتص لزوقنا كقنس ወይ ክንእስ ኣለዎ ተባሂሉ ከም ሓድሽ ኩነት መጽ ናይ ኤርትራ ሰራዊትን መዳፍዑን ኣብ ናይ 25 ኪሎ ሜትር ክሊ ኣብ ውሽጢ ዶብ ናይ ኤርትራ ከኣትሎ ዝበሃል ኩነት መጽ ሓደ በሓደ ዘርዚርካ ናዞም ኩነታት እዚኣቶም ተሪኢኻዮ ንሳቶም ድዮም ነይሮም ጠንቂ ናይ ዝኾይናት መባጋገሲ ንሳቶም ቶም ጠንቂ ዝበሃሉ ምስተኣልዩ ስለምንታይ ትድልየት ኣያቋረፀን ኢልካ ብስነ ሞገታዊ መንገዲ ኣብ ሓደ ምድንድንታ ክትበፅሕ ይከኣል እቲ ዋና ዕላማ ተደጋጋሚ ምናልባሽ ምስ ጊዜው ናፀቢቁ እናተነፀረ ምስ መፀ እዚ ህዝቢ እዚ ክደሃኽን ክጠፍእን ኣለዎ ርእሱ ዘለዓለ ህዝቢ ኮይኑ ክኸይድ የብሉን ኣብ ትሕቲ እግርና ክንረግፆ ክንክእል ኣለና እቲ ናይ መወዳእታ ዕላማ ናይ መንግስቲ ምውዳእን ዘይምውዳእን እውን ኣይኮነን መንግስቲ ምቅያርን ዘይምቅያርን ኣይኮነን ምናልባት የዋህ ተዓዛቢ ሓደ ናይ ሓደ ሃገር መንግስትስ ናይ ካልእ ሃገር መንግስቲ ክኣልለኒ ኢሉ ኩናት ዘኺደሉ ምክንያት ብዝኾነ ይኹን ስነ ሞጎት ብዝኾነ ስነ ምግባር ክትቅበሎ እውን ኣይትኽእልን ግን ተተባህለ እውን ንሱ ይኮነን ትሽግር እዚ መንግስቲ እዚ ፅባሕ ንጎ ተኣልዩ እንተተባህለ እቲ ኩናት ምተወድኦ ዶ ኢልካ እንተሓሲብካ ኣይውዳእን ምክንያቱ ፀኒሕና ኢና ዕላማ ናይ ወያነ መንግስቲ ምግምጣል ንህዝቢ ኣብ ትሕቲኻ ምእታው ምዃኑ ገሊፅና ምናልባት ኣብ ክፍላት 99 2000 ከዓ ዝያዳ ደጊምና ኢና ኣብ ብዙሕ ኣጋጣሚታት ኣብ ክርክር ናኣትወሉ ዝነበርና እውን እዩ ኣብ ነንበይኖም ናይ ቃል መጠየቃት ኣጋጣሚታት እውን ክገልጾ ይፍትን ነይረ ምክንያቱ እቲ ዕላማ ምርዳእ ብዙሕ ሓጋዚ ባድመ ክበሃል ከሎ ወይ ባይታ ንስምምዕ ናይ ውድብ ሓድነት ኣፍሪቃ ርእይቶም ስመፀ ንሱ ተቐቢልናያ ነርና እንተንኸውን ወይ ከምዚ ነይሩ እንተዝኸውን ወይ ተቐቢልኩሞ ነርኩም እንተዝኸውን ዝበሃል ኣዘራርባታት ኣብ ዝነበረሉ እዋን ንዘይፈለጠ የዋህ ምናልባት ክመስሎ ይኽእል ይኸውን ድሕሪኡ ብነንበይኑ እዋን ሕጂ ኩሉ ነገር ምስ ተጋህደ ክትዛረበሉ ከለኻ ብጭብጥታት ወይ ብመርትዖታት ትዛረበሉ ስለ ዝኾነ ንምግላፁ ኢና የፀግምን እዚ ምዃኑ እቲ ኣተሓሳስባ ካብ ፈለማ ዝኾነ ዝተደናገረ ሰብ ነይሩ ኣይብልን ኣነ ብወገነይ ምክንያቱ ምስ ግዜ እናተጋህደን እናተጋለፀን ክኸይድ እዩ ብናይ ደገ ተዓዘብቲ እውን ከምኡ ዓይነት ዘረባታት ነይሩ እዚአን መምኽነታት ዝገብርዎን ዘለዉ ቦታታት ንግዚኡ ክሳብ ብካልእ ሕጋዊ መንገዲ መዕለቢ ዝግበረሉስ እንተ ኣዝበልኩም ወይ እንተዝለቕኩም ደሓይሽ እንትበሃል ቀፃሊ ማዕዳታት ይመፅእ ነይሩ እዚ ይኮነ እንተ ዕላማ
እዚኦም ኣይኮኑን እቶም ሕቶታት ጉዳይ ክኺኑ ዝኸይድ ተባሂሉ ማስ ሚድያ ኣብቲ መራኸቢ ብዙሓን እዚ ዝበሃል ዘሎ ንህዝብና ብቕልጡፍ ኣይገለጽና ኣሎ ከም ዝገለጽካዮ ኣብ ሓደ ኣጋጣሚ እውን ኣፀቢቕና ብከነቲ ዓባብዮ እውን ስለ ዘይተደልየ ብፀቢብ እዩ ተታሒዙ ነይሩ እዚ ጠቒሙና ዶ ኩሉ ግዜ ኣቐዲመ ከም ዝበልክዎ ኣብ ውሽጢ እቲ ኩነት ኣብቲ ሰዓት ኮንካ ክትዛረብን ግዜ ምስ ሓለፈ ክትዛረበሉን ነንበይኑ መረዳእታታት ዝህልወካ እቲ ፐርስፔክቲቭ ንፈላለየ ከምዚ እዩ ዕላማ ናይ ወያነ ተባሂሉ ብተደጋጋሚ ከምቲ ዝድለ ኣይተገልጸን ንህዝቢ መለበሚ መጉርሒ ክኸውን ምእንቲ ኢልካ ኣብ ዓቐን ኢኻ ትዛረብ ዘለኻ ምናልባት ኣፅብብ ኣቢልካ መሓዙ ካልእ ትርጉምካ ይወስድ ብዝኾነ ካልእ ምኽንያታት እውን ምናልባት ከምዚ እንተኾነ ከምዝን ጌርካ እውን ክዕገት ስለ ዝከኣል ግዜ እውን ቃልሖ ስለ ዝኾነ ኢልካ እውን ከምቲ ዝግብኦ ኣይ ይቃላሕን ነይሩ ክኸውን ይኽእል ኣብቲ ተሓሳስባ ግን ጉጉይ ግምታት ነይሩ ባል ዝከኣል ኣይመስለኒ ሕጂ ክትገልጾ ፀናሕካ ናይ ወያነ ሸውሃት ደረት የብሉን ንህዝቢ ንምዳኸም ሞራሉን ምስባርን ክሳብ እዩ ዘፍየት ዘሎ ነዚ ዝስራሓሉ ዘሎ ብንጻር እዚ ከዓ እቲ ናይ መስርሕ ሰላም ዝተኻይዱ ኣብ ኣልጀርያ ውዕል ሰላም ምቁራፅ ተፃወታት እውን ተኸቲሙ ኣሎ እዚ ክልቲኡ ሓደ እዚ ከመይ ኢሉ ክጠዓዓም ድሕሪ ክሳብ ክንዲ ዝኾይኑ ካልኣይ ከዓ እቲ ኣብዚ መስርሕ ሰላም መፅኡ ዘሎ ምዕባለታት ከንታይ እዩ ሕጂታ ቀዲምካ ዘቕረብካያ ሕቶ እዛ ናይ መወዳእታ ኣላጊብካ ክምለሳ ይኽእል ኣይ ምክንያቱ ኣብዚ ናይ ማእከላይ ባይቶ ናይ ህግደት ዝወፅእ ኣዋጅ ወያነ ንራብዓይ ወራር ይቀራረብ ኣሎ ዝብል እዩ ብጥቕልሉ ብደገ ዝተባህለ ይበሃል ብጭፍራ ወያነ ተልእኾ ኣይተፈጸመን ዝብል መደምደምታ እዩ ዘሎ እቲ ሚሽን ኣኮምፕሊሽድ ኣይኮነን እቲ ሚሽን ከም ተቐዲመ ዝበልክዎ ይተልእኾ ማለት እዩ ንሱ ስለ ዘይተፈጸመ ክፍጸም ምእንቲ ወራር ክቕፅል ክኽእል ኣለዎ እዚ ናምንታይ እዩ ዘምፃና ናብዚ ዘለዓልካዮ ሕቶ ኣብ ኣልጀርያ ንምቁራፅ ተፃውኦ ዝምልከት ስምምዕ ተፈሪሙ ክልቲኣቶም ሃገራት ንሕቡራት ሃገራት ተቐባልነቶም ኣረጋጊፆም ዓቃብ ሰላም ከዋፍር ተሰማሚዖም ትስምምዕ እውን ንፁር ዓቃብ ሰላም ዝኣትወሉ ምናልባት ናቱ ቴክኒካዊ መስራሕ ኣለዎ ድሮ እውን ጀሚሩ ኣሎ ክንብል ንኽእል ካብ ተዓዘብቲ ጀሚርካ ናብ ዓቀብቲ ሰላም ምዝርጋሕ እዚ ናይ መወዳእታ ናይ ባይቶ ፀጥታ ውሳኔ እውን ነዚ ዘረጋግፅ እዩ እዚ ምናልባት ማሕበረሰብ ዓለም ኩሉ ነገር ኣብ ብርሃን ምስ ተጋለፀ ዝወሰዶ ስጉምቲ ኣወንታዊ ስጉምቲ ክበሃል ይከኣል ምክንያቱ ዝኣክል እዩ ካብዚ ንነውቲ ኩናት ዝቕፅለሉ ምክንያት የለን በብእዋኑ ነቦ እምበር ውድብ ሓድነት ኣፍሪቃ ናይ ሽዑ ካብ ዛላምበሳ ትሒዝካ ናብ ባዳ ናብ ቡሬ ዝቐርብ ዝነበረ ቅድመ ኩነት ብዛዕባ ምቕናስ ሰራዊት ናይ ኤርትራ ብዛዕባ ካብ ዶባት 25 ኪሎ ሜትር ምርሓቅ ብዛዕባ ካሕሳ ካልኦት ዝተፈላለዩ ዝቐርቡ ዝነበሩ ምስምሳት ኣብ ዝተኣልዩሉ እዋን
إذا سقمت زي واحد سبع علم موسادو مستون كالقط نتي سمع كختم أنت صلوا رواحتات تسمع تختمو أب مسرح تجبارل أبزي قرانا ما قدينا زلنا حجي كبهالي قال قرانا ما قد تاع مالتي مرجع ناي ويانا نصور إذا مرجع زي بتخالف ملكو انترينا تزعب سقات ناي شفرا ويانا سلام تدعى مجيو وسلام تسفينو ناتو ناي جزاء رؤسو حدا جنيا بوليتيكاو معباليتات أب إثيوبيا خمسي تحدا جنيا بوليتيكاو معباليتات أب إثيوبيا زمتسي نهدلاوي ويانا ذا سق ونسلزخاني سلازي تمرجان نعوز الرهوة بوليتيكاو مخنياتاتن بزح مجلس وي حتى تازد اليوم كبت مستيراتهم كتب لا يتغلب معريو عبايتا زقبر ذلو مقربات رؤي تعذبتون زريو ذلو بتعدى وقن زسمع تفريم الله أما حبر سبع علم ذلو تقدع سنة أبزقوان زي مسجن يخبالي كار عقب سلام كسدد مستباهله من البات أبكال وانات ترائيو بزي فلد لثمانية هجراتين كان بركتنا إلن أبن مقلت أفو زكاية زلو مسرح انترئيناون مسنا حدا تكنيكاون بيروقراسياون صقمات رد زهونه صقمات قلت أفيو زحل يختبل أي كألن سلذي تقدم حجي أمونغو ويانا نازي مسرح زين مخلاف كتوسدو التخيل سقوم تتاتن إذا مسرح زي خيت عن كفا نقدميت ناي مخادو حطون زلو تراس عملنتي سلذي قرانا ما قد يزولانا عقب سلام تويدي ولا مسأتو ونزي تولو زل خناي ويانا ناي كينات تليت كوصل خيلي سوس كعقتو خيلي ميتا غميتي كعقتو أي خيلني ردي زغونا سبب عصابي كون كي مسير خيلي كا حسابي كان عقب سلام أبزي أتولو كهلو زخيل صقم قدمت عقب سلام اتاو عقب سلام ساعتو اندحريون كفافلنا انترينا عقب سلام مساعتو زهلو عدل نتسمع ناي مفراس وي مقاس ناتو بوليتيكاو دبلوماسياوي حدا غنيانت اقاليل كازر ايكونان ايزي حدا غنيانت ايزي نويانه كعقد وي كغت يخيل ميت خميتي الكا مزرب كاب كوننت رحاب مالتي اتيغن ناي مقطع تراهم زلو زكحدونا يكون كغت يخيل بو ترف يخيل الكاميت خميتي تزارب يتفل لزخلت تقولات زوج دلسني كتحدوغان تقدم تاوني عقب سلامن بتقالق أنا الأولى مخلاف ويانا يالله نحن ناتنا قد خبز خيج كنت قدم على هذا الله قدامي تويت عين تكوسن بزعبو حجي جزية أخلا أقدمهم من درا يدلني من البات زملكتهم والتعبيرات اللو عززت له مساتهم زمرصوا نجر خجبرو يفعلوا حجون كم تقدم زباهل زنبرة جزية مس حالة في وقت زارولون أبسعة وقت زارولون تقدات ننبينه سلازم خنا حجب ساعتين هذا لنا أبز ساعة زي ناعق أب سلام مسرح بزي انكفات كخيد الناس رحنا أعداونا أميرنا كنسألنا حدي زوّص أصعنا أعداونا متمارك ساب معاس
ممصؤ زي ترفو ومخانو زي ترفو سلمتاي سقمت زي نوسد حجي كي تقدمنا زي نقدم زعينتو زرباتات الله أبزا ساعات زيها كي تقدمنا زي نقدم مالت نتي مسرح ناي سلام وعقب سلام ناي مئتاو قداي زي عنقز دا يكون بو متن نايتي بوليتيكا مرجع صوتي كتمزنو يكال إذا مالت توتادراو مرجعات أبوتو له بوليتيكاو مرجعات كا أبوتو له أمونغو خلتي أتوم زرلو سنتين مززانن بخمي يركا تحزو أزجو تنقاف سلدو خنا مس غزيخا زوسن قداي سلدو خنا كلهم تحجاتات كا حزكا نتي خمس المعباليات كابز حالفة تمكرتات تماهر كان تايخ جبر كان تايخ جبر كألن أن تقدم زوالكم من الرات زملكاتهم أبسبيب عنكيل تتحيزو زو السن قد يزخم الكلوه جن حبو نجر اللون مالتها كنا كم الرج أنا إذا سمع إذا كتجبرن أكاب سلام كأتون زلنا حيلي زلنا عقمي تطعمنا كنسرح له أمارات سهلة نصنا جبرنا خلنا جن كندهلال على النادو زي تبعله وي قدم حجز ترى جيجاتات كتجم عدل كنكستلو دينا زبلو كبت حطات ملسس لزد اليوم بقى تمليسهم كصنحو قلت قبرلونا مثلا نجزيو عقلا قليلونا مثلا التسعة تشعة ترئينايو أبتن كالوت سيكترات زنبرنا دخامات دشفنا لنا حرشاو مهرتنا ينيرو دارقا أزيو كبيلو ينيرو كالتسعة شمان تنسي بزي تناي تمور حرشا مدباتنا بسفيح من تتتاو بسفحات نايتي زي حرس مريت سلاز عبي سوين الناس تماغرو سلاز خده ناي حرشا مهرتنا ناي تسعة تشعة دارقا جافي بس يحديرو بهالكال أبزي عمتزي بخبي التحاسية سيكتر تحرشا نرد مغنياتات أبزر زركات يدلنا بزح خافتي كوابيتات توريرو أو جمر مدوات تمزابيلو أو زنبره حزبي وقم تكالات قسينو كسرح يخالا تمزابيلو الذي اتي مهرتي بو عقن كودل كم مخانو ردي بعتق على لي أكو تبعو عبيتنا زهلو سنبراتون قليلا يكون أب تحت أرض نحر مسينا معرتنا حرشا أب صرقياتات كالوت مسرتاويان تكالات نايم عبايد سنحنا مدوات كمتي ناحر الشاب وخبيت تهاسيو كوانت زي تبعله كواب 9 زنبورو قسقاس لطق إلو خمزلو بزوح تطراتر يكونن أبقالوت سيكتورات حدا بحدا قمقام مقبار يدلي بزرزرون عينتاوي وكواليتيتي بخونه إيتوتات المهاب يكالاب إندستري نسدد مسنا أبناء قربت أبناء طوط أب أجرقتي أبناء حتى عسى أب جو أب هذا بحده تزارت أجنو كلهم زياتهم سيكتور بسيكتور بتزامدي تسليوهم أبتي تسلوا نجزار أسو أبناء عمسد نعاي قلبت من نكايون ترى نيرو قزي في كات زي تبعله بزح من نكاي نيرو أمونغوتي ناي منقستي وي بابليك بروغرامات بهالن ناي ولقا بحتاويان ناي فراين نتراون تسأليو يو دقوا تأهزات كساب
ዝርከቡ ብሓፈሻዊ ዘራረባ ጥራይ ክግለጽ ይከኣል ከምቲ ዝበልክዎ ግን እቶም ብዙሕ ምርኩስ ጌርና ክንሰርሓሎም ፀናሕና ኣገደሲ ዝበሃሉ ሴክተራትና ተንኪፎም ብከቢድ እዚ ንሓዋሩ እንታይ ፀገም ከምፅእ እዩ እዚ ቅልውላው እዚ ክሳብ ዘይረግአ እቲ ስምብራት ክህሉ ምዃኑ ከም ቅቡል ክውሰድ ዘለዎ መስለኒ እዚ ቅልውላው እዚ ኣብ ዝዕገተሉ ግዜ ግን ናህሪ ናይ ተከያይዳ ክተዓፃፀፍ ምዃኑ ኣነ ይጠራጠረንን ስለዚ እንታይ የድልብ እዚ እዋን እዚ ዓቕምና ትዝትንከፍ ዘሎ ካብ ዝሓለፈ ሳልሳይ ወራር ዝነበረ ዕንወት ዝተመኮርናዮ ተመክሮ እቲ ክንቁልቁል ዝኽእል እሞ ካብ ቁፅፅርና ወፃኢ ዝኾነ ከም ቅቡል ክንወስዶ ንዑ መተካእታ ዝኾኑ ካልኦት መደባት ከነተኣታቱ ነቲ ናህሩ ዝዝሕል ዘሎ ናህሩ ከምዘይዝሕል ጌርና ዓቕምታትና ወይ ፀጋታትና ከመይ ጌርና ንጥቀመሉ ኣብ ኣሰራርሓና ከነተኣታትዎም ዘለና ኣገባባት ሓደ ብሓደ መሚኻ ንነዊሕ ግዜ ክንቅረበሎም ዘለና ሕቶታት ኣለዉ ምስ እዚ ኣብ ናይ ወፃኢ ህዝቢ ዘሎ ኣበርክቶ ናይ ባሕቂ ነቲ ሾክ ወይ ነቲ ረፅሚ ናይ ተቕልውላው ኣብ ቁጠባና ኣብ ምውሓጥ ዓብ ተራ ዝነበሮ ንሱ ከመይ ጌርካ ከም ዝሕይል ክትገብር ይከኣል ምስ መሻርክትና ኣብ ልቃሕ ድዩ ኣብ ናይ ልምዓት መደባት ዝህልወና ናይ ምትሕግጋዝ መደባት ከም ዝዓቢ ምግባር ብዙሓት መደባት ክሰኣሉ ይኽእሉ እዮም እቲ ስምብራት ናይቲ ወራራት ብፍላይ ናይ ሳልሳይ ወራር ግን ሩኡይ እዩ ክበሃል ይከኣል ከም ናቱ መቐፀልታ ይኸውን ምናልባት ኢንፍሌሽን ኣብ ብዙሕ ኣቕሓ መሸጣታት ናይ ዋጋታት ምውሳኽ ኣሎ ሓደ እቲ ኣብ ኩነተ ኩናት እናሃለናን ንጡፍ ውድድብ ኣብ ዘይብሉ እዋን ነፃ ዕዳጋ እዋን ድዩ ንምንታይ ኣድለየ ካልኣይ ቁጠባዊ ጉዳያት ህግደፍ ሓደ ካብ ዕማማቱ ካታሊስት ምዃኑ ወይ ኣሳላጥነት ነዚ ዋጋታት እዚ ኣብ ምስካን እንታይ ግደ ክፅባ ትኽእል ብመንፅር ናይቲ ቅልውላው ስምብራት እቲ ናህሪ ገዚፍ እዩ ክትብል ኣይትኽእልና እቲ ሓደ ሓደ ዘጉየካ ካብኡ ናብኡ ካብ ኢድና ናብ ኢድና ንረኽቦም ሃለኽቲ ነገራት ኣብ ዕዳጋ ክቐርቡ ዘለዎም ዋጋታቶም ዘንህር ዝኾነ ይኹን ምክንያት ዘይብሉ ኣብ መንጎ ነጋዶን ደላላን ዘሎ ኣጠማምታ ናይ ባሕቂ ሓላፍነታዊ ክበሃል ይከኣል ናፃ ወይ ክፉት ናይ ዕዳጋ ቁጠባ ፖሊሲ ሒዝና ስለ ንኸይድ ምስ ናይ ቅልውላው እዋን ከመይ ጌርና ነመዓራርዮ ናቱ ናይ ኣጃስመንት ሓደ ሓደ ስጉምትታት ክውሰድ ይከኣል ዋጋታት ክትቋፃፀር ኢልካ ምሕሳብ ግን ብዙሕ ግብራዊ እውን ኣይኮነን ውፅኢት ዝርከበሉ ኣይኮነን ንዕኡ መዝሓሊ ግን ንነዊሕ እዋን ዝኸይድ ዘይኮነ ናይ ግንባር ተራፀን እዩ ግንባር ከም ፓራስታታል ወይ ከም ዘይመንግስታዊ ኣካል ረብሓታት ወይ መክሰብ ካይገበረ እቶም መሰረታውያን ሃለኽቲ ዝበሃሉ ኣብ ዕዳጋ ከም ዝቐርቡ ዋጋታቶም ከዓ ንተጠቃሚ ከም ዘይሃሲ ክገብር ምእንቲ ክሰርሕ ፀኒዑ ኣይበርከተን ኣይብልን ኣነ ብዙሕ ኣበርኪቱ ንኩሉ ፀገማት ዓፂዎ ዲዓፅዎን ካልኦ ሕተ ግን ብዙሕ ኣበርክቶ ነይርዎ ድሓር ብሃገር ናቱ ፍሉይ ሕግታት ስለ ዘለዎ ማለት ምትሕልላይ ምንፅፃይ ዝበሃል ስለዘየለ ትርፊ ሓደ ሓደ ውሕድ ትርኢታት ዝኸይድ እምበር ኣብ ዝኾነ ይኹን ዓዲ ኩናት እንድሕር ኣሎ እሞ ናይ ህፁፅ እዋን ኣዋጅ እንድሕር ተኣውዩ እቲ ቁጠባ ብኸመይ ከም ዝመሓደር ኩሉ ሰብ ዝፈልጦ እዩ ናይ ትእዛዝ ቁጠባ ዝበሃል እንድሕር ኣልዩ ኮይኑ ኣብ ዝኾነ ይኹን ሃገር ደላይ ፅቡቅ ይኹን ክቆፃፀር ዝደሊ ኣብ እዋን ኩናት ቁጠብኡ ከመይ ገይሩ ከም ዘመሓድር ፍሉጥ እዚ እውን ሓደ ካብቲ ከተሓታትት ወይ ክከራኸር ዝፀንሐ ጉዳይ ናይ ሸርፊ መጠን ማዕረዚ ዝኸይድ ዘሎ ንቆፃፀሮ ንኽእል ዲና ኣይንኽእልን
ፖሊሲ ምቅያር ዘይኮነስ ምዝ ዘለና ናይ ቅልውላው ግዜ ከመይ ጌርና ኣሳኒና ክነስርሖ ንኽእል ናይ ዋጋታት ናህሪ ብኸመይ ክንቆፃፀሮም ንኽእል ስጉምትታት ክውሰዱ ፀኒሖም ኣሎ ግን ብሱሩ ናይ ኩናት ቁጠባ ነመሓድር ከም ዘለና ወይ ከዓ ከም ናይ ቅልውላው ምሕደራ እዝን ንፖሊሲታትና ዝፀለዎ ኩነታት ስለ ዘሎ ንዑ ክንቅይሮ ኣለና ኢልና እንተዘይተሃወኽና ዝሓሸ እዩ ስለ ዝተባህለ እቲ ናህሪ ከም ኣናሃብሩ ይኸይድ ኣሎ እቲ ንዑ ንምቁፅፃር ዘድሊ ስጉምትታት 100% ድማ እንተዘይተባህለ ይኸይድ ኣሎ ንሓዋሩ ግን ምስቶም ኣቐዲመ ዝጠቐስኩም ድሕሪ ሕጂስ ከመይ ክንገብር ኢና እንታይ ክንገብር ዝግባአና ሰላም ተመፀ ፅቡቕ ሰላም ግዜ ተወሰደ ከዓ እዚኦም ክንገብር ክንክእል ኣለና ኢልካስ ብዕቱብ ክሕሰበሉ ዘለዎ ጉዳይ ይመስለኒ ምናልባሽ ኣብ መፃኢ ኣኼባታት ክዝረበሉ ዝኽእል ሕቶ እዩ ንዑ ዝምልከቶም ፍሉያት ሞያውያን ናታቶም ርእቶታት ክህልዎም ይኽእል ብኣጠቃላሊ ግን ኣብ መንጎ እቲ ህዝቢ ንሓድሕዱ ዘሎ ምትሕልላይ ኣብ መንጎ ትካላት ናይ መንግስቲ ይሓይላ ኣይሓይላ ዘሎ ነጠፍጠፍ ምባል ናይ ግንባር ኣበርክቶ ኣብ ወፃኢ ዘለዉ ኤርትራውያን እውን ምኡዝ ዘይኮነ ኣበርክቶ ስለ ዘለዎም ኣብ ናይ ዋጋታት ምንሃርን ዘይምንሃርን ንሳቶም ዝገብርዎ ኣበርክቶ ብኣቶም ዝናበ ቤተሰብ ቀረብ ዝተፈላለዩ ናይ ሃገር ቁጠባዊ ሽግራት ዝፍትሕሉ ዘለዉ ገባባት እንድሕር ረኣይካ ምሲ ዳርጋ ተፃዋዊሩ ክኸይድ ዝኽእል ፀገማት እዩ ክብሎ ክእላ እቲ ቅድሚ ሕጂ ዘይንጥቀመሉ ናበና ኣገባብ እዚ ዲክለሬሽን ናይ ወፃኢ ሸርፊ ተኣታትዩ ኣሎ እዚ ምናልባት መብዛሕት ሰባት እቲ ገንዘብካ ንኸይተእቱ ከም ዓንቃፅ ወይ ቀያዲ ስጉምቲ ክውሰድ ፀኒሑ ኣሎ እጅንሱ እውን ከም ውሳነ ሲ ሓቂዩ ናይ ሸርፊ ኣብያተ ፅሕፈት ተኸፊተ ብሩኡይ ዝኾነ ኣሰራርሓ ክሰርሓ ምእንቲ ማለት መኽሰበን ገብራ ግቡእ መኽሰበን ካብኡ ወፃኢ ግን ብፃዕዳ ወረቐት ዶ ብፀሊም ወረቐት እናበልካ ኣብቲ ዓዲ ዝኣቱን ዝወፅን ብውሕዱ ከዓ ዝብለካ ምዝ ዘለናዮ ኩነታት ብዝተኻእለ መጠን ናይ ወፃኢ ሸርፊ እናዋህልልካ ኩሉ ተጠቃሚ ኣህላኺ ነጋዳይ መንግስቲ ዝተፈላለዩ ካልኦት ኣካላት ከም ዝጥቀምሉ ካብ ምግባር ወፃኢ ናብ ስፔኩሌሽን ገንዘብ እውን ምህዳም ሓደ ውሱናት ትርኢታት ስለ ዝተረኣዩ ዘይጥቀስ ፀንሐ ፀገማት ከምዚኦም ዝኣመሰሉ ኣገባባት ምእታው ከም ሪኣክቲቭ ናይ መልሰ ግብሪ ስጉምቲ ብዙሕ ዘገርም ነገር እዩ ኣይብሎም ግን ቀዋሚ ፖሊሲ ከም ዘይኮነ ሰብ ክፈልጥ ክኽእል ኣለዎ ተዛኣቶም ዝረኣዩ ዘለዉ ፀገማት ክእለዩ ዝኽእሉ ኮይኖም ንሳቶም ከም ሕግታት ኮይኖም ዝሰርሕሉ ምክንያት ንዓይ ይርአየኒ ዝተኣሰር ኣብ ናይ ቁጠባ ፖሊሲና እዚ ብሕታዊ ክፋል መርሒ ተራ ትፃወት ምዃኑ እዩ ዝበሃል ኣብዚ ብሕታዊ ክፋል ዝዋፈሩ ዝገልፁ ሓደ እዚ ናይ ዲክሌሬሽን ናይ ገንዘብ ሓሲና ንረኽበሉ ኩነታት የለን ስለዚ ሓደ ካብቲ ንዋጋታት ዘንህሮ ዘሎ ዝብል ዘረባታት ኣለዎ ካልኣይ ድማ እዚ ናይ መንግስቲ ትካላት ናይ ህግደፍ ትካላት ናብቲ ቁጠባ ሓላፋታት ስለ ዘለዎ ስለ ዝጫረት ንሕና የዳኽመና ኣሎ ስለዚ እንታይ መንግስቲ ምስቲ ፕራይቬት ሴክተር ዘይገድፈሉ ዝብል ኣሎ እቲ ዘረባ ይስማዕ እዩ ክምዘን ከሎ ግን ሓደ ግዜ ከም ረቑሒ ኣብ ግምት ከተእትዎ ትክእል ኣለካ እንታይ ማለት እዩ ትርጉም ዘለዎ በሊሕ ሃናፂ ብሕታዊ ክፋል ብፅቡቅ ድልየት ናይ መንግስቲ ወይ ፖሊሲ ዝመፅእ ኣይኮነ ነዊሕ ግዜ ወስድ ኣብዚ ሃገር ከምኡ ዝበሃል ብሕታዊ ክፋል የለን ብሕታዊ ክፋል ከዓ ብልሙድ ኣዘራረባ
እንታይ እዩ ዝመስል እዚ ነጋዳይ ገዚእኻ ብፅኢኻ ምሻጥ ምቕባል ጥራይ ዝመስል ብሕታዊ ክፋልሲ ንነዊሕ ዝጥምት ርእሰ ማሉ ከውፍር ከሎ ሪስክ እናወሰደ ዘውፍር ብፍላይ ኣብ ሃገሩ ኣብ ሰዓት 200 300 ረብሓ ከይገበረ በብቁሩብ ረብሓታት ከጠራቅም ዝደሊ ነዊሕ ግዜ ዝሓስብ ኣብ ትርጉም ዘለዎም ሚኒንግፉል ፕሮጀክታት ነዚ ሃገር ካሕይሉ ዝኽእሉ ንኢንዱስትሪ ዝምልከቱ ንሕርሻ ዝምልከቱ ዓበይቲ ንናይዚ ሃገር ቁጠባ ናይ ብሓቂ ኣብ ሰንከልከል ዘይብለሉ ደረጃ ክድርኹ ዝኽእሉ ፕሮጀክታት ወይ ሴክተራት ኣትዩ ዝሰርሕ ሰፊሕ ኣተሓሕዛ ዘለዎ ንበይኑ ጥራይ ዘይኮነ ምስ ናይ ወፃኢ ኣውፈርቲ እናተሓጋገዘ ክሰርሕ ዝኽእል ብሱል ኣብ ውሽጢ ዓዲ ጥራይ ዘይኮነ ክወዳደር ካብ ዓዲ ወፃኢ እውን ኣብ ደገ ክወዳደር ዝኽእል ኣብ ኤርትራ ጥራይ ምውፋር ዘይኮነ ናብ ካልኦት ሃገራት ከውፍር ዝኽእል ገፊሕ ዝኾነ ተሓሳስባ ዘለዎ ብግዜውን ፅቡቕ ተመክሮ ዘለዎ ምትእስሳራት ዘለዎ ብሕታዊ ክፋል የለን ነዚ ፀገም እዚ ንምፍዋስ ሓደ ምትብባዕ ነቲ ብሕታዊ ክፋል ፍሉይ ሓለፋታት እናሃብካ ናይ ደገ ወፍርታት እና ኣተባባዕኻ እውን ኢንጀክሽን ኣብ ውሽጢ ናይ ብሕታዊ ክፋል ምዕባይ ከም ዝድርኾን ከም ዘቀላጥፎን ምግባር እዚ ክሳብ ዝግበር ግን ብግዜያዊ መልክዕ ናይቲ መንግስቲ ምትእትታዊ ኢንተርቬንሽን ኩሉ ንቡር ሓድሽ ነገር ኣይኮነን ኩለን ማዕቢልና ዝብላ ሃገራት ዝሓለፍኦ መስርዕ ንህና ኣከያይዳ ምናልባት ይቕልጥፍ ክበሃል ይከኣል ብሕታዊ ክፋልን ብሓደ ረፍዲ ሓፍ ዝበለ ሃገራት የለዋ ኣብ ከምዚ ደረጃ ዝክበፅሓ ብፍላይ ኣብዚ ሕጂ ዘለናዮ ናይ ዓለም ቁጠባዊ ኩነታት ብሕታዊ ክፋልን ናቱ ተራን ናይ መንግስቲ ኣካላትን ናይ መንግስቲ ተራን ከመይ እና ተቀያየረ ሚዛኑ መፅእ ከም ፀንሐ ርድኡ ኣብዚ ዘለናዮ ናይ መሰጋገር እዋን እቲ ብሕታዊ ክፋል ናይ ብሓቂ ግቡእ ተርኡ ክሳብ ዝፃወት ኢንተርቨንሽን የድሊ ግንባር ዝገብሮ ነገር እንተልዩ ካብዚ ዝወዝሕን ዝውሕድን ኣይኮነን ንነዊሕ እዋን ክሰርሕ ንነዊሕ እዋን ርእሰ ማል ሃብቲ ክድልብ ወይ ነቲ ብሕታዊ ክፋል ዝበሃል ዕድል ክኸልይ ኣብ መንጎ ሬጉሌት ዝገብር ወይ ነቲ ኣከያይዳ ውዱን ዝገብሮ ኢንተርቬንሽን ኩሉ ኣለዎ ብዙሕ ከባቢታት ተመፂኻ ገለ ምስ ፕራይቬታይዜሽን ናይ ዝተፈላለየ ትካላት ኣብ ኤውሮጳ ኣብ ዝተፈላለዩ ቁጠባታት ዋላ ኣሜሪካ እውን ብኸመይ ክዘልቕን ክዝርዘርን ፀኒዐ እንታይ ኢልካ ግዜ እናመጠንካ ዝኸደ እምበር ብሓደ እዋን ዝመፅእ ኣከያይዳ ኣይኮነን ንሕና ተኣምራት ክንገብር ኣይንኽእልን ምስ ክውነትና ዝኸይድ ኣሰራርሓ ክነምፅ እቲ ኦሪየንቴሽን ወይ ምምእዛም ናይቲ ፖሊሲና ንፁር ኣብ መወዳእትኡ ሓያል ብሕታዊ ክፋል ሃልዩ ነዚ ናይዚ ሃገር ቁጠባ ኣብ ነቕነቕ ዘይብል መሰረት ኣቐሚጡ ኣከያይድኡ ንቅድሚት ብሓይሊ ከም ዝድርኽ ክገብር ክኽእላሉ ከምኡ ብዘየለወሉ ግን ከምኡ ክትሓልም ኣይትኽእልን እዚ ሕጂ ዝረአ ዘሎ ንኣሽቱ ናይ ዋጋ መናሃሃር ኣብ ሓፂር ግዜ ዓበይቲ መክሰባት ክትገብር ምድላይ ብዋጋ ናይቲ ተጠቃሚ መስኪን ህዝቢ ስለ ዝዕድግ ንዕኡ ክትምዝምዝ ምፍታን ብሓልዮት ናይ ወፃኢ ዝነብሩ ኤርትራውያን ብረሚታንስ ይኹን ብዝተፈላለየ መንገዲ ንዓዲ ዝኣቱ ናይ ወፃኢ ሸርፊ ንዕአን እናሓለብካ ኣብ ሃገር ዘይጥቀመሉ መዓላ ክተውዕሎ ምሕሳብሲ ንገዛእ ርእሱ ናይቲ ብሕታዊ ክፋል ዘይብሱልነት ወይ ዕሸልነት ዘረጋግፅ እየ ዝብላ መክሰብ ግበር መክሰብ ኣይትግበር ዝብል የለን መክሰብ ግበር ከሎ ኣብ ነንበይኖም እዋናት ግን ኣገባብ ኣለዎ እዚ ስለ ዝኾነ ኣነቲ
ናይ ግንባር ምትእትታው ውሒዱ እዩ ዝብሎ ካብኡ ዝሓየለ ምትእትታው ኩሉ ክኢሉ ኣሎ እዚ ግን ኣብ ናይ መሰጋገር እዋን ዝስራሐሉ ፖሊሲ እምበር ከም ቀዋሚ ፖሊሲ ክውሰድ የብሉ ምክንያቱ ናይ መወዳእታ ዓላማ ነቲ ብሕታዊ ክፋል ምሕያድ ምስ ካልኦት ሃገራት ኣብ ኩናት ዘለዎ ሃገራት ከወዳድርዎም ከለዉ ንነጋዶ ናይ ቢዝነስ ኮሚኒቲ ምዞም ኤርትራ ከወዳድርዎም ከለዉ ሓላፍነት ዘለዎም እዮም ሓላፍነት ተደይስምዖም ሃገራውነት ተደይስምዖም ፍቅሪ ሃገር ተደይህለዎም ነይሩ ብዙሕ ዋጋ ካብ ዝህለውን ላዕሊ ኣፀቢቑ መተዓፃፀፈ ነይሩ ዝብሉ እውን ኣለዉ ብዛዕባ እዚ ግን ክዝኦ ከለካ ወጂ ኣዕሚምካ ምዝራብ ፀገማት ኣለዎ ምክንያቱስ ዝብለካ ዘለኹ ኩሉ ግዜ ሕግታት ንምንታይ እዮም ዝወፁ ግዲ ካብ ሚእትሲ ክልተ ፀየቕቲ እንድሕር ኣለዉ ነቶም ክልተ ፀየቕቲ ክትቂድ ኢልካ ኢኻ ሕጊ ተእቶ እምበር ተኻልእ ከይተባህለ ከይተነገረ ብዘይ ሕጊ ዝኸይድ ዝበዝሕ ኣብ ሕብረተሰባት ሕጂ እቲ ናይቲ ብሕታዊ ክፋል ምዕቡል ይኹን ኣይኹን ብዘየገድስ ኣብዚ ዘሎ እዋን ብፍላይ ምስ ሃገራዊ መንፈሱ ዝገብሮ ምትሕብባር ዝገብሮ ወፍያታት ቀሊል ኣይኮነን ግን እዘን ዝብለካ ዘለኹ ፍጻሜታት ከም ጉኑን ተርእዮ ኣይኮንካ ትዛረቡ ሓደ ክልተ ተርእዮታት ነዚኣተን ክትቆፃፀር ከዓ እቲ ሕጊ ተእትዎ ከምዚ ሕጂ ትቀፀንሐ ናይ ወፃኢ ሸርፊ ሒዙ ዝኣተወ ሰብ ክእውጅ ኣለዎ ክመልክት ኣለዎ ዲክላሬሽን ግበር ኣለዎ ወረቐት ክምዝገባ ኣለዎ ዝበሃል ሓደ ሓደ ተርእዮታት ስለ ዝመፃ ንኣታተን ንምቁፅፃር ድሓር እቲ ናይ ሓደ ሓደ ተርእዮታት ሽግር እንታይ ድዩ ኣብኡ ጥራይ ተደሪቱ ኣይተርፍን እዩ መቆፃፀሪ እንድሕር ዘይገርካሉ ይሰስን ባህል እናኾነ እዩ ዝምዕብል ስለዚ እቲ ሕግታት ምትእትታውሲ ንኩሉ ኣብ ብሕታዊ ክፋል ዘሎ ሰብ በዓል ዋኒን ነጋዳይ ካልኦት ተፈላለዩ ንጥፈታት ዘካይድ ሃገራዊ ስምዒት ስለ ዘይብሉ ወይ ስለ ዘይበርክት እዩ ክትብል ኣይትኽእልን ምስ ናይ ካልኦት ኣወዳዲርካስ ዋላቲ ይዕምፅ ኣሎ ትብሎ እውን ዓመፀን ኢኻ ክትብል ትኽእል ድሕራ ምውድዳር ደረጃ መፂኻ ግን ንሕና ብናሃና መለክዒታት ክንርኢ ክንክእል ኣለና እምበር ምስ ናይ ካልኦት መለክዒታት ጥራይ ከነመጣጥነውን ብዙሕ ወፃፅኣናኒ ምክንያቱ ክንስርቶም ደሊ ባህሊ ኣሎ ከነፅንዖም ደሊ ሕጊ ኣሎ እቲ ፖሊሲታትና ቦትኡ እናሃለዎ ከሎ ማለት እዩ እቲ ካልእ ሸነኽ እዚ ህግደፍ ኣብ ቁጠባ እንተዘይነጥፍ እዚኦም ዝሰገርናዮም ውድሆታት መሓለፍናዮም ዶ ንኣብነት ኣብ ውሑቕ ከባቢታት ኣብ ድፍዓት ዝተኻየዱ ቁጠባዊ ንጥፈታት ስበት ናይ ህግደፍ ቁጠባዊ ጉዳያት እዮም በቲ ሓድእ መኣዝን እንተን ይብሉ ወጅብለካ ንዑ ክትምጉተሉ ዘድሊ ጉዳይ እውን ኣይኮነን ወላካ ናይ ፖለቲካ ዘረባ ኣይኮነን ብኢድካ ዳሃሲስካ ብዓይንኻ ርኢኻ ትፈርዶ ስራሕ ስለ ዝኾነ እቶም ኣብኡ ተዋፊሮም ፅሩይ ማይ ከይሰተዩ ናይ ስራሕ ሰዓታት ከይፈለዩ ሕቑኦም እናተሰብሩ ረሃፆም ዘንጥቡ ዘለዉ ምስ ህዝቢ ደሚርካ ማለት እዩ ብዙሕ ክፋል ናይቲ ህዝቢ እውን ዝዋሳኣሉ ዘሎ ስለ ዝኾነ እዚ መስኩሩለይ ክረጋገፅ ዘድልዮ ጉዳይ ኮይኑ ኣይረአን ኣገዳስነቱ ከዓ ብፍላይ ኣብዚ ናይ ቅልውላው እዋን ደሚቑ ተራእዩ እዩ ንሱ እንተዘይነብር ኢልካ ዘይኮነ ተዘረባ ቀፃልነት ክረጋግፅ ምኽኣሉ ንኩሉ ሓጎፅ ጎፃት ከሳሲ ምኽኣሉ ኣኮሞዴት ክገብር ምኽኣሉ ኣብ ገሊኡ እውን ንዘይስገር ሓፁራት ክሰግር ምኽኣሉ ሲ ቀሊል ነገር ኣይኮነን እዚ ግን ኩሉ ግዜ ከም ተቐዲመ ዝበልክዎ ናይ መሰጋገር እዋን ሕማም እዩ እዚኣ ክትፍለጥ ዘለዋ እዩ ትራንዚሽናል ኩሉ ነገር ንንቡር ኣካያይዱ ክሳብ ዝሕዝ ነቲ ጉዕዞ ከተቀላጥፍ ምእንቲ ኣብ ሓፂር ግዜ ክትውድእ እሞ ናብ ካልእ ነገር ክትሰጋገር ምእንቲ እቲ ኢንተርቨንሽን ኣድላይነቱ ኡ መጠን ክርአ ኣለዎ
زي ورار ويعني في اللعب سلسلة ورار ويعني أب مشال مدوات لوحين ما من سلسال أوركتونا وشتن وصعن ونبره زنا وخميت كلصون أنا نقولتي وهزبتات أبزر لها اليو دارجا كم حدا هزب زريو روحيتات الرؤي نجر هذا خلت سلسلة كعب سوون طيلة والنيح فنان قال عينة حيل له من الباش قالات يمكن رخوا له أي المتقوم عجيب بوطا فلا إلهان تريها بوطا فلا إلهان تريها والله أبزوش تزال هزبي لك تحمق وان وذقل من مزبالات صقمن هلوهم كله نالواش بكاميرات تسأله زو حد خون يخل انت تعزوات وصعت سويتي ما إذا حزت قرار حجاز خدت دزي الكهت قول صهم أنا يتخلينا قوصلي خاب برخانا بتخا نزخونا دحلفت ماكينة سراويت تقاعز نعورد وما يستي زبو أجت ماتيريال واقو بجنزب عندنا كمان بزحر أكل جن حيلي كم عينة حيلة تبلاي كلنا انتهي نيرو مليونات على جنزب على أنا رساي قبرني صار لهم زغاني تسراوي طول هم لك ماكينات تسعينو خيط كلهم هاي شدش تشوع ساعات قعزو أبت ترجع خو زبل قوصل إذا حزة ما يدست أنت إذا ست إيجاز قبل جلز قبل هزبسي كسات كندي حيله هو نتسرعي قال لي نجرا أنا مجنزب كتم سيد خلنا بتناي نوات وفياتات بجنزب تاريخ يوم عندي ما يكون لكن زوجي تزوج يزلوا يقولوا حرسته حارس أنت كنت بعد تريد يقولوا أنت كم تصير إلا تنذر كذا دين أم شيء تدخل دخ خسب زلاتو تنقف نقفي أجيز حيلنا يتوشت الله يزوق اللي نقراكم بمعرض درجة تني حوار واحداتهم أبوت أن هلا أبدا جز قمة الله يزب ناتو باللي جاتها هلا ناتو باللي جاتها تايو دمست إيد كيسمعه قلت عطعنا كوينات كي رعي سريحو وجزو كمال على السقيل أتاويتات يركب ولا تزي شرح بردي أدنى بروين أو جبوز أطو جنزاو هلو بخلت نقرات وروم وفياتات مازلنا يبلو من حدا تفل علينا المعات مدوات زي ناي بوند وفيا ورق خنا عنتك محاب نهاجر من كل خال مدبات دلو كان برد موفاي كساب قدم زنبره حنقوق من نبابرو ناتقو صاركا وصعيتات كان نقطبكا اب بانكا اب كان التفلالي وتا تواهلي الكاز نبركا جنزب نامصها موفاي بكل اتم بمنجستين بجنبارن درجة زوصو مدبات تعودتن مقبار بفلاي ناي وصاي شرفي أمو وهلال زنور أوركتو قليلاكم بزي كازي نتي قطبا بناي بيتسب ناي سدرا درجان تاريخايو نزمودو نمغربو نبيتسبو يسدو جنزب وحده يكون أنا انفيزيبل زي الرأي بستفلالي من قطات مسقلي بتي نور مسمرات مسالو بزي نور مسمرات تمال علينا وكلب صحلينا تهلز مسال نزي أبزو وشتزلو حزبن قطبان حيلي ون انجكت قبر صيني بزي بناي دق أطمامتاي أب دق زلو بيكاز غورو نواتاوي دقف أب دبلوماسياوي عنكلات زكايات قلسي أبناي زينا زمته زتخايد قلستات صحاب صحفات من قد إنترنت ديو من قد إيميل ديو
بكل ملكعات مس ناي منجستي وكيلات مس أبالات برلمان مس ولك أسبات إنها تراخبك دارجا كله علم استخايدة قالسينا وصعد اللو إرتراويان ون فولي يعجتاي كوينو نصون جزار رؤسو نازي أو وشت إذن ورا تهزبي حيلي دراريبو ويدراري أو وقت مدخل مليسو كونسوليديت يرون إن هذا حدود تواساسيو أما ودعتا تي خويناتسي أمونغو ويانا نزبين أمونغو ويانا نزبي إرترا شفرا ويانا نصار نزبي إرترا أو وشتنا الدقن نزو خوينات من يتواقي من يمكيتو نحلكا نزبي إرترا سراوي طبنجا حزة مدفع حزة خاب أكل توزدو تغل بجبري جن إذا حزب زينة تعاطل نتي كوينات مكيتو بزي مجنان لك عجي وذو كله ذي سنكات كيشا ذي قرب قريتا ذي بس انتاتي أدفات نزورنا مالتي شيء بأكل من تاريخ ساتي نزور ماي حجان قربان سات سوت أي نغورون ولا تمشون قولون نيرون جن روي قبل التنت نيرو ماي تن أدفات فلا ناي تكنسيو تساتفنا أو صار من تاريخها درجات مساسالي بمنتهي وقت قلت كأنا مهدي من البعض أبوش تهزب شيء دك تبعتي وطراي ويسووا طراي زواسوني رمت وخونه يتحيل فرق المهنة نيرو إذا خمس عين التواصل ناي دك أنستيو أديتات موها أبقل أقاط أميتات وين نتنا إذا كتبعتيو قبل لا بزبلو درجة كترو الله هاسي تي مالتيبليكيشن تي مربح كتر بالرأيك يجي تحيل حساب كندي مقانون كله تي حزبي زحقف مقانون صوتا كيف اللي نخلو زي حوز بزيادة مساو قالوا تحور الثبات ذلو سماوي نايد كنستيو نايديتات تراز بعد أبزي مو أب نايكلولا وان بولكة توقسة كنا مسألة أوركتو مبارانا نتي نايتيز بحيلس الرابح هو تناي قوامة ومسبحين بوليتيكا ومعبادتات محل أكلاي بايتون هكدافة بزحالة فرقكو ناب قوامة ومنقستي محدف كم زلنا رابعي قوباي أخا بحثي جزي حق أنا أمخانو قليل له كلتا حتى هذا جزي أخيدو نملك لنا أنت عمادتنا قال أي متع عدل ما يهقدف أنت إخو جزي أخيلو مالت أنا بوتي مثلين مسبوزة حتى سوات من اللي أنا أجني مزخة قري تراي قواماوي أسرارها بحال كلسي كمزي حدش مصحف تأمن مالتي هيمانت زي نبركات صنيحة وهيمانت صنيحة كاس نحد مصحف أمين كانت تقال مصحف قواماو مالت أسرارها نايت انتقات ولو مالتي أب ملو موائل نايتي جنبار قوامات نيرون من البات ناي من قسط قوام ناي ناس أهجر قوام الكات زارب كالقوم أبزحت ناي بوليتيكا حتوات مسينا كنزارب تهونا أب مفارق ناي سمانياتات جميرو أب كالوان كتسبيو زي تفاد بزعبا حدا سلفاوي دو بزوح سلفاوي سرعات كلونا له بلوراليس دو يكون أيكون سي أبتو وانتي تزريبلس بسيلو
حدش أرستي كنا الحج مالي مسا وين أصنع مش مسا بلا كنا أب سمعنا شو عتن كلاي جوا نايتي جنبار بركولس كم بوليسي ويد ما خم أورينتيشن نايتي جنبارسي أديوه بزعبا قطباو مرحو ويد ما أورينتيشن تايك مسؤولي تواهيلو شعوب بزح كنت أتخايد له حوس واس قطبا ويميكس إيكونومي أنا هجي ندحري تملسكا مرأيو تقامي زبلو هبتو وانتي زوح الكوناتون أي تفأني نير حبرة سوفيت نيرو خم حيلي كلتا قصرتات نيران وعالم شعوز نبرت حساسبا سنا حساباوي وكالون كل سب زوجن زوي أوشت تقوانتي بزعبا ناي تفلاليا بوليتيكاو ودبات أبتناس أحجر ناي موسئنن زي موسئنن قداي تلعيلو كملاش كله غورباتشيف أي نبرن غلاسنوست بحال أي نبرن بريسترويكا بحال بنا أي نبرن كاب فلما خاب شعو جميروس نزيهم قدايات زياتهم أبسيلو خريهم جميرو نيرو يتجنبار بحالا بزعبا رفرندوم أب شهنتي عتميتين تسعان سلستان يتجبر مبري يتحسب في شهنتي عتميتين 8 يعني قريب تاين مبالي زوم تصل بتجنبر أبا كايدو كعوتو زقالو أسرار حتات نيرم زيهم قدات ياتهم قللت حتوفات أكونا كم زغونا ناي حرنت من قصقاس برتاو قالس زكايد طبنجو حيزو أبرخا هيل زبل ودبا يكون النير ناي هزب تكالات نيرم أب حرابوتاتات أب دحر مسمر ناي هزب بايتوتات بقشت درجة أب استفلالي صفحتات زقومو بايتوتات ناي فردي أكالات أكايت تسرع فتصمتي أكالات كاب جزية ناب جزية إنا معبلة تكالات إنا فترة وقوام محبراوي أقلقلوتات ناي تنذرتي ناي تعنا بعض أو ككبابيو مبساع من قد تكالات إنا فترة أب كندي شماتي زخون جنزب سلزين وروناتو ناي جزاء رؤسو ناي مسرح أكلات ناي جراج ناي إنسايتي ناي حاسين ناي مدهاني تفل عليهم تعاتلو نا مسرتي مز إذي خجبر كله ناتو قرصنا سرار حتات منا معبلي مز قوام كبال كله بزنا صح جرسي فتشي متنصله كابتي تمكرتي زي توسده وي زي تزامده مستم كاب غزي ناب غزي نا وصلون نا تنصرون زمصو اتحساسباتات زي زامد كاب دغت قدحه نغير يكون قوام حجي اواني اخيلو كتغبريو الكاس تاي سلازغونه حجي اواني اخيلو تحدش نغير سلازمصي ويتقوام الجزاء الرسول حدش يقول أنا أي رأي بهم منصر مسناتو تاريخه وبرسبكتيف كرخلاله حدا قوام بمسرت تندفو ويصدقوا بحزب ما صباح نقول تجبر كا أب قصال مسرحات أب 3 4 5 زورياتات مسكدت قوام ناتنصر نابلصه كم زخيدون كفلت كفلالو كلن هاجرات قوامات نايتن ديمقراسي لنا ذو هاجرات قوامات وخمين من قدينا وعبله مصيو وسرارحه انتاي تكالات انها نص مصيون اب قمت اتيقا نانا فولي كونتات اب ريخا مزون توسن بلغسي بوزو حدش نجر الله ايبلي انا قدم كتجبر زنورا قداي كل حكم بالله خيدنا يرون تزخون زورار زي مصن يرون تزخون مرጫታት تخيدوس تودي محلو بزلون وانو تمالي نيرو حجي وانو الكاخ زرول زكالا خلا اذا قلولاو ناي ويان ورار سلازمصه
ኣገዳስነት ናይ ቅዋም ሕጂ ደሚቑ ኢልካ ትዛረብን ሓቅነት ዘለዎ ኮይኑ ይርአ ቅዋም ኣገዳሲ እዩ ኣገዳሲ ሕጂ ትማል ዝመፀ ኣይኮነ ካብ ግዜ ንላዕሊ ግን እቲ ካብ ኣኺሉ ግዚኡ ዝበሃል መግለፂ ንላዕሊ ሲ እቲ ሃዋህው እዩ ሕጂሲ قواماو سبعات بوليتيكاو بزحنات زأنجد استمشاشة طعي بوليتيكاو هاوهو اللنا دي ويس هجي فاشنا بالسلازخون مو بمزحات وقنات كم حتى زمت سلازول لا يجي أخير بلازلنا أنا فاشين كيكون كله كم فاشين بعلنا سلا قددنا ياتي نجر على ستقدسي بعلنا ناجرنا يكو شعو أب مفارق سمانياتات من طويقنا بدق متم قدات علينا تزاربنا له أب شحن شعتم 280 بزعبا رفرندوم كنزارب كل الناس من طويقنا تزاربنا له ده 10 و 3 عامات كتجبر كفيل انت قوامه من قستلنا عفلما سمانياتات هم أب ملؤتي هزباو قنبار صراحة له زنبر جزيه تزاربنا له مخنيات من سلزة قددنا تحدش نقر مجيء معجي فاشنا بالخون وين أنا أي رأينا أبى تجابرون ده رمجها أمزبولكو تمالك تكبر نيرو إذا سقم زين بر نيرو انتظروا جيتي بوليتيكا هو طعين كاب طعين للعلي كوينو إننا معبلة يمجي حجي أقداس النف ناي قوام واناو كوينو زبل سزن دحر الله نتاريخ ناي زهاجرزي بقبو زنبه أي مسلنن كينو خيط كون ناي قالو تهاجرات تاريخ بقبو زنبه أي مسلن أب كمزي وان فولي أقداسنت وإنفاسيسي وهابو إلكا نقوام كون فولي نجر مرعون ترجم نايت قوامن أبزها جرزي بزعوا خلوز تران أبركتون أب بوليتيكا وهوت نايت هاجر كفترة زخيل دايناميزم وكمعقولو زخيل دايناميزم بوبو زي من جنزاب تراي خونا في الحالة. المتأسسار كان الرأياني أبزي ما كلاي بايتو أقدم أبلو بشامناي أخيبو زعبا قوامن قوام سرحنا العلو أبزت الولا دمدام أواجم مززر له نتات نخصنا حيو متالكير نيرو بحرز ناي سالساي ورارجن أببينو كلابيتات سلمتاي قوامن قستي زي تكال زبل أبزنا بحتقات زي تخطفنا بإيميل خونا بقال خلو وصالو عجيب تاشعي أخيبا دما بايتو نصاقر لنا أوان إلو سلسي كامن تاي تبقيسي حجستي تنبرنا وياني هوا هوسي ستيل اللو تدبنا سلسي قدمتو ونزي في القاسن هذا كحجي خطب الكل خاص نزنا يدقر اللودي ولا أخيلو سلزو خوني تيحطو زمتسي زي ناي ويانا ورار كساب زلوس تون زي فوق تصنيح مالتي سكفتاتات يقول لك جنن لغنا سكفتاتات سلامنتاي ناي بايت اسرح سرحنا نصنح زي نخيل وي يتخالق مدلاوات سلامنتاي زي خيل نعوز ملكات سرحسي كله بملء تونزيفو ناي جنباركو وانت بالكا واحد وغن كومو تونزيفو ناي مريجاتات ناي قواماوي مسرح ناي حق مريجا من دافن موصان واجن بجزء رسنتي مسرح ناي مريجاتات مكياب بخونته من قد حدا بحد مزيكا منيو خمرز منيو زمرز بخمي كمي ملكعتاتيو تي مريجان تمراسن زواسا بخندي بزحي بصفحات ناي بوتا او وشتي او وصعي ጭቡጣት ቴክኒካዊ ጉዳያት ኣለዎ ክተሓዙ ዘለዎ እዚኣቶም ተወንዚፎም ፀኒሖም
ተወንዚፎም ፀኒሖም ብኹነታዊ መንገድን ተሪኢኻዮ ኩሉ ሰብ ሃሙን ቀልቡን ኣብዚ ወራሪ ፀኒሑ ሕጂ እውን ተኾነ መኸተና ቀጻሊ እኳ ተኾነ ንመኸተ ኩሉ ግዜ ቁርባት እንተሃለና ነዚ ጉዳይ እዚ ኣድህቦ ንግበረሉ ንስራሐሉ ብኸመይ ኸይድ ክንደይ ግዜ ወስድ መዓስ እዩ ክትግበር ዝከኣል ንኩሉ ተኽእሎታት ኣብ ግምት ኣእቲኻ ሰላም ፅባሕ ንጎ ክመፅእ ይኽእል ይኸውን ተቐሪብናሉ ክንፀንሕ ከለና ይፅቡቅ ኩሉ ግዜ ተባሂሉ እዩ ዝመፅእ እዚ ካብኡ ወፃኢ ምስ ፋሽን ስለ ዝኾነ ናይ ደገ ፀቕጢ ስለ ዘሎ ከምዚ ስለ ዝኾነ ከምዚ ስለ ዝኾነ ከምዚ ንሕና ከይደለናዮ ዝተገዲድና ንገብሮ ከም ዘለና ዓይነት ዝምስል ኣቀራርባታት ኣነ ምድረሉ ይደልን ብዙሕ ትርጉም ዘለዎ ኣይመስለንን ከም ተቐዲመ ዝበልክዎ ብፍንጫና ሰርሲሩ ያገዲዱ ነዞም ሕቶታት እዚኣቶም ክንምልሽ ዝደፋፍኣና ሓይሊ ኣይነበረን ናይዚ ህዝብን ናይቲ ግንባርን ዘኹርዕ ታሪክ ከዓ ንሱ ይበሃላ ኣነ በብመድረኹ ናበይ ኸይድ ከም ዘሎ ዝፈልጥ እንታይ ለውጢ ይመፅእ ከም ዘሎ ብግቡእ ዝግንዘብ ማዕረቶም ዝመፁ ለውጢ ክኸዶም ዘለዉ ፖለቲካዊ ስጉምትታት ኣነፂሩ ዝፈልጥ መዓዝን ምስሓትን ምዝባልን ኣብ ዘለወሉ ግዜ ኣፀቢቑ ብእዋኑ ቆሊቡ ነቲ ኩነታት ፍታሕ ዝገብር ተዓንቂፉ ከሎ ይተዓንቀፍኩን ኢሉ ዘይሕሱ ጌጋታት ክህልዎ ከሎ ኣይተጋጊኹን ዘይብል ጌጋታቱ እናኣረመ ስለ ዝኸደሲ ኣነ ኣብዚ ናይ ቅዋም ሓድሽ ነገር ኣሎ ዝብል ረኣያ የብለይ ተሓዲሱ ተኣሲርካ እንታንፅዛ ዓንተኝ ተስግደት ኣላ ኣብዚ ናይ ቋማዊ መንግስቲ ንምስራት ንሰራድረሉ ዘለና እዋን ኣብ ኤርትራ እንድሕሪትካ ብጀካ ህዝባዊ ግንባር ሰፊሕ መሰረት ዘለዎ ካልእ ፖለቲካዊ ውድብ ኣሎ ካልእ ሰልፊ ለልካ ክትዛረብ ኣይትኽእልን ኢኻ እዚ መፅእ ዘሎ ሕጂ ምርጫታት ክንዛረብ ተኽእልና ከመይ ክኸውን ተሳታፍነት ክንዛረብ ተኽእልና ከመይ ክኸውን ኣብታ ዓንተወይ ንዓላ ሓይቱካ መፃእ ዕድል ህዝባዊ ግንባር ከመይ ክኸውን ኣብ ምርጫታት ሰልፍታት ኣለዋ ድን የለዋን ብዙሕ ፍልልይ ዝገብር ኮይኑ ይረአየኒ ኣነ ናይ ግድን ንሱ ይኮነን ምክንያቱ እቲ ቅዋም ነዚ መሰል እዚ ስለ ዝሕልዎ ቅዋም ማለት ከዓ ህዝቢ ዝመረፆ መንግስቲ ምህላው ማለት ስለ ዝኾነ ህዝቢ ብነናቱ ዝተፈላለየ ናይ ፖለቲካ ኣካያይዱ ኣጠማምቱ ንወከልቶ ክመርፅ እዩ ማለት እዩ ህዝባዊ ግንባር ኣነ ሕጂ ምናልባት ቀዲመ ክምልሽ ኣይደልን እየ ግን ንዓይ ብዝረአየኒ ፅባሕ ንጎ ናይቲ ግንባር ጉባኤ ከመይ ገይሩ ነዚ ሕቶ እዚ ይምልሾ ንዑ ዝግደፍ ጉዳይ ህዝባዊ ግንባር ግን ኣብዚ ዝመፅእ ምርጫታት ከም ህዝባዊ ግንባር ኮይኑ እንድሕሪ ክዋሳእ ኮይኑ ዓብይ ጌጋ ክገብር እዩ ማለት እቲ ቅዋም ናይ ሃገርን ናይ ህዝብን ህዝባዊ ግንባር ከም ናይ ሓርነት ምንቅስቃስ ሓደ ተራ ፀኒሕዎ ክጓዓዝ ፀኒሑ እንድሕሪ ሕጂ ክሳብ ክንደይ ክጓዓዝ እቲ ጉባኤ ዝውስኖ ጉዳይ ኣባላት ናይቲ ግንባር እንድሕራ ምርጫ ክዋስኡ ኮይኖም ከም ዜጋታት ናይዚ ሃገር ኮይኖም ክዋስኡ ከም ናይ ፖለቲካዊ ውድብ ወይ ከም ኣባላት ናይ ግንባር ኮይኖም ኣንጻር ኣባላት ናይ ግንባር ዘይኮኑ ክዋስኡ እዮም ኢልካ እትዛረብ ኣነ እውነታዊ ኮይኑ ይረአየኒ ግንባር ከም ግንባር ክዋሳእ ይኽእል እዩ ዝብል ኣጠማምታ ይብለን ኣነ ወገነ እዚ ግን እቲ ጉባኤ ዘብስሎ ጉዳይ እዩ ግንባር ናይ ፖለቲካ ሰልፊ ድዩ ኣይኮነን ዝብል ኣከራኻሪ ሕቶ ኣሎ ናይ ብሓቂ ኣከራኻሪ ሕቶ እዩ ግንባር ምንቅስቃስ ወይ ግንባር ኮይኑ ናይ ሓርነት ዕማም ኣሰላሲሉ ኣብ ምህናፅ ናይ ሃገር ንክንደይ ግዜ ከም ዝኸይድ ክትፈልጥ ወይ ክትውስን ኣፀጋሚ ይኸውን ኣብዚ እዋን እዚ ሓደ መድረኽ ዓሚሙ
ድሕሪኡ ካልእ መልክዕ ክሕዝ ዘለዎ ኮይኑ ዝረአየና ወይ ከም ናይ ታሪክ ሓወልቲ ኮይኑ ክነብር ዘለዎ ግንባር ኮይኑ ዝረአየና እዚ ግንባር እዚ ከም ናይ ፖለቲካ ሰልፊ ከም ግንባር ኮይኑ ክቕፅል እዩ ምስ ካልኦት ክወዳደር እዩ ናይ 90% ናይቲ ህዝቢ ናይ ፖለቲካ ሰልፊ ዝበሃል ኣሎ ኢለ ኣነ ይኣምን እንተ ብቀረባ እንተ ብርሑቕ እንተ ብቐጥታ ተዋሳእነት ወይ ብተዘዋዋሪ ተዋሳእነት እቲ ግንባር ንኩሉ ህዝቢ ወኪሉ ይኽሰርሕ ፀኒሑ ናይ ኩሉ ህዝቢ ኣባልነትን ተሳታፍነትን ኣሎ ኣብዚ ግንባር ኣባላት ዘይግንባር የለውን ማለት ኣይኮነን ናይ ግንባር ኣባላት ኣለዉ ዜጋታት ኣለዉ ማለት በጠቕላላ ክረአ እንከሎ ግን ኣብ መንጎኡን ኣብ መንጎኦም ዘሎ ዲስቲንክሽን ወይ መስመር እውን ብከምዝን ከምዝን ፕሮግራማት ይፈላለ እዩ ኢለ ከስተባህለሉ ኣይኽእልን ለመይ ኣብዚ ሕጂ ዝግበር ዘሎ መኸተስ ኣብ መንጎ ኣባላት ግንባርን ኣብ መንጎ ኣባላት ኣብ መንጎ ዘይ ኣባላት ግንባርን እንታይፈላለይቲ ናይ ፖለቲካ ጉዳያት ክህልዎ ይኽእሉ ከም ፖለቲካዊ ሓይሊ እምበር እዚ ሕጂ ክትብሎ ፀናሕካ ከም ዝበልካዮ ዝተወሰነ ኣይኮነን ናትካ ኣመለኻኽታ ግን ግንባር ኣብ ነዊሕ መስርሕ እናተነፈየ ኣብ ሓያል ደረጃ ዝበፅሐ እዩ በቲ ሓደ ሸነኽ ብጉልባብ ናይ ሰልፍታት ወይ ፖለቲካዊ ብዙሕነት ናብ ፖለቲካዊ ምትፍናን ገፁ ዝኸይድ ሃዋህው ከይፍፀርመታን ስኽፍታታት ፀኒሑ እዩ ባዕሉ እቲ ግንባር ከምዚ ትብሎ ዘለኻ መንገዲ እንተመሪፁ ሓደ ባዶሽ ክህሉ ናይ ፖለቲካ ባዶሽ ድማ ኩሉ ግዜ ንካኦስ ዕድል ዝህብ እዩ ሕጂሲ ነዊሕ ስኮ ክምለይ ዘለዎ እቲ ጉባኤ ዝኹም ኣለኻሉ ጉባኤ ክምልሽዎ ዘለዎ ሕቶታት እዚኦም እዚ ኩሉ ሰሪሐ እናበልኩም ድላይ ይኹን ዓዲ ዋላ ባታተን ፋሕፋሕ ይብል ዘልየ ይኹን ኣነ ኣብቂዐ ክብል ድዩ ክምልሾ ክእል ኣለዎ ነቲ ሕቶ ከም ሰልፊ ተወዲበ እየ ክሰርሕ እንድሕር ዝብል ኮይኑ ንምክርኻር ክፍት ዕድል ክኸፍት ይኽእል ኣለዎ ከመይ ገይሩ ይቕፅል ከም ዝተወሰነ ተልእኮ ዘለዎ ነቲ ተልእኮ ክሳብ ዝውድእ ዝጓዓዝ እንድሕር ኮይኑ ንዕኡ እውን ብግቡእ ዲፋይን ክገብሮ ክእል ኣለዎ ካልኦት ዝተፈላለዩ ክመፁ ንዝኽእሉ ሕቶታት ብናቱ ኣበርክቶ ኣብዚ ደረጃ እዚ ዝበፅሐ ሃገር ፅባሕ ንጎ እንታይ መልክዕ ክሕዝ ክኽእል ኣለዎ ንዝብሉ ሕቶታት ክምልሽ እውን ክኽእል ኣለዎ ሕጂ እዚኦም ኩሎም ሕቶታት እዚኣቶም ዝኾነ ሰብ ውዱእ መልሲ ሒዙሎም ኣሎ ክብል ኣይኽእልን ኣነ ናተይ ርእቶ ክብለካ ከለኹ ናተይ ርእቶ ናይ ካልኦት ርእቶታት ክህሉ ይኽእል ኣብ መወዳእትኡ ግን ኣነን ንስኻን 20-30 ዓመታት ኣብዚ ግንባር እዚ ብሓንሳብ እንድሕር ተጓዒዝና ኣብ ሓደ ዕላማ ኣብ ሓደ ተወፋይነት ኣብ ሓደ ስራሕ ኣብ ሓደ ተሓሳስባ ንፅባሕ እንድላይና ክንጓዓዝ ንኽእል ንኸ ነዚ 20-30 ዓመት ታሪክ ግን ክንድምስሶ ኣይንኽእልን ክድምሰስ ኣይኽእል ብምሉእ እቲ ህዝቢ ነዚ ታሪክ እዚ ክድምስሶ ኣይኽእልን ብዛዕባ ንዝመፅእ 5-10 ዓመታት ዝህሉ ፖለቲካዊ ሃዋህው ካብ ቀደሙ እውን ንመፃኢ ፖለቲካዊ ምዕባለታት ክንበ ይኽእል እየ ዝብል ናይ ፖለቲካ ሓይሊ ዓበይቲ ጌጋታት ትፍፅም እዚኦም ከምዝን ክኾኑ ኣለዉ ሓደ ናይቲ ግንባር ኣከያይዳ ፅቡቅ እዩ ዝብሎ ኣነ እውን ብኣጋኑ ብዙሓት ኣገደስቲ ሕቶታት መልሲ እናሃበ ንገሊኡ ኣብ እዋኑ እናዝለቐ እናገደፈ ንገሊኡ እናሓደሰ ክኸይድ ስለ ዝፀንሐ ንመፃኢ ኩሎም እዞም ከም ብድሆታት ክለዓሉ ዝኽእሉ ሕቶታት ብኸመይ ገይሩ ክምልሾም እዩ መልሲ ክረኽበሎም ክኽእል ኣሎ እዚ ነቲ ግንባር ከም ተራ ሰልፊ ኣብ ህልኽ ምስ ሓደ ምስ ተቃዋማይ ደቀ ተቃዋማይ ዝኾነ ፕሮግራም ዘይነበሮ ሕጂ ፕሮግራም ሓዲስ ፅሒፉ ንህዝባዊ ግንባር ምእንቲ ክቃወም ኢሉ ናይ ፖለቲካ ሰልፊ ክኸውን ኣብ ቁጠባዊ ማሕበራዊ ፖለቲካዊ ዲፕሎማስያዊ ዝተፈላለዩ ካልኦት ፖሊሲታት ከም ዝኣመሰለ ፍሉይ ኣረኣእያ ኣለና ኣነ ሕጂ ናይ ፖለቲካ ሰልፊ ክምስርት እየ ኣብ ቆፃፃ ይፈላለየ ከምዚ ኢሉ ስታይ ትገብር ኣነ እቲ ግንባር ዓርመሽሽ እዩ ግንባር ኪኖ
ከምዚኦም ዝኣመሰሉ ፀበብቲ ክስታያት ስለዝኾነ ናቱ ኣገባብ ክገብር ክኽእል ኣለኹ እዚ እሲ ኣብቲ ጉባኤ ብግቡእ ክዛረበሉ ኣለዎ ባህላ ንግንባር ከም ሓደ ተቋራቋሲ ዝኾነ ናይ ፖለቲካ ሰልፊ ጌርካ ምውሳዱ ንታሪክ ናይዚ ሃገር እዚ ምድዋን ኮይኑ ጥራይ ዝረኣነ እዚ ናተይ ናይ ገዛ ርእሰይ ስምዒት እንታይ ክገብር ከመይ ገይሩ ክምልሾም ነቶም ሕቶታት ስብሃሉ ሕቶ እዩ እቲ ቅዋም ብንፁር ናይ ፖለቲካዊ ውድባት መሰል ዝሕሉ ስለ ዝኾነ ሕጂ እቲ ግንባር ናይ ፖለቲካዊ ውድባት ከጫጫሓ ይኽእል ናይ ፖለቲካዊ ውድባት መሰል ስለተባህለ ናይ ህዝቢ ሓድነትን ሓይልን ዝበታትን ዘዳኽምን ኩነታት ከምፅእ ኣእዳው ጣሚሩ ክርኢ ይኽእል ነዚ ሃገር ዝዘዕኑ ናይ ፖለቲካ ሃዋህው ክመፅእ እዩ ትመሰል ከመይ ጌርካ እዩ ትግበር እንታይ እቲ ናይ ፖለቲካዊ ውድባት መሰል ናይ ኣቀዋውመአን ረቋሒታት እንታይ ከማልኣ ክእል ኣለወን እንታይ ይፍቀድን እንታይ ኣይፍቀድን እዚታት ብዙሕ ስራሕ ዘድልዮ ጉዳይ ኣሎ ንሱ ምስቲ ቅዋም ተኣሳሲሩ ዝኸይድ መስለኒ እዚ ንቅዋም ዝተፈላለዩ ፖለቲካዊ ምውሳ ናይ ዝኾነ ውልቀ ሰብ ይኹን ሓይልታት ንበይንና ተታሕዘ ከሎ እቲ ግንባር እንታይ እዩ ክገብር እንታይ እዩ ተራ ኣለዎ ኢሉ ነዚኦም ሕቶታት እዚኦም ብግቡእ ክምልሾም ክኽእል ኣለዎ ዓብዪ ፅልዋ ኣለዎ ቀሊል ፅልዋ ዘለዎ ግንባር ኣይኮነን ስለዚ ኣብ መንጎ ሓደነትን ነንበይንነትን ናይ እዞም ሕቶታት እዚኣቶም ግቡእ ምምዝዛን እናተግብረ ኣብቲ ቅዋማዊ መስርሕ ብቐጥታ እቲ ግንባር ኢንተርፊር ዝገብረሉ ምክንያት ኣይረአየንን ኣነ እቶም ቅዋም ቅዋም እቲ ህዝቢ ህዝቢ እዩ ህዝቢ ወከልቱ መሪፁ መሰረት ቅዋም ትካላቱ ከቅውም ብዙሕ ሕቶታት ዘሎ ይመስለን ሰልፊ ሃለወ እምባር ሃለወ እቲ መስርሕ መስርዑ እዩ ዝኸይድ ንሰነን ግን ኮ ዘይጠዓማ ዘለዋ እንድሕር መፃ ዕድል ግንባር ኣብ ከሽና ኣቲና ሞዚ ዝበሃል ዘሎ ፖለቲካዊ ሃዋህው ከዓ ከም ስኽፍታ ሒዝናያ ነዚ ህላወን ቀፃልነትን ናይ ህዝቢ ኣብ ሕቶ ነእትዎ ዶ የለና ኣእቱን ክሳብ ክንዱ ዘፀግም ነገር ኮይኑ ይረአና ቆልሲ ሕጂ ግዚኡ ዘይሓለወ ክተዓት ኣልዒልና እዚኦም ከምዚኦም ክኾኑሎ ክብልሲ ናንብለካስ ነዚ ሓፈሻዊ እቲ ኦሪየንቴሽን እቲ ክለዓል ዝኽእል ሕቶታት ንዕኡ ምትንኻፍ ይከኣል ኾ ንኩላቶም መልሲ ክትበሎም ግን ኣፀጋሚ ባህላ ዋላቲ ሓሳባት ኣለኒ ዝብል ሰብ እውን ብገፊሕ ተመያይጡ ከብስሎም ዘለዎ ጉዳያት እዮም ናይቲ ግንባር ዕድል ናይዚ ሃገር ዕድል ምን ማለት ስለ ዝኸውን 100% ንሱ እዩ እንተዘይተባህለ እቲ ግንባርን ንድሕሪ ሕጂ ዝህልዎ ተራን ኩነትን ኣዝዩ ወሳኒ ጉዳይ ስለ ዝኾነ ቃልል ኣቢልካ ፈፂሙ ዘይላጋገብ ነገር እዩ ክልተ ጉዳያት እዩ ኢልካ ክትወግኖ ዝከኣል ኣይመስለንን ግን ተራፃሚ ኣይኮነን እቲ ግንባር ብዝለዓለ ብስለት ኣብዚ ሕጂ ዘለናዮ መድረክ ይኹን እንድሕሪ ሕጂ እንታይ ክገብር ከም ዝግብኦ ብዕቱብ ክምልሾ ኣለዎ ባህላ እዩ ንሱ እዩ እቲ ወሳኒ ረቋሒ ነይሩ ክበሃል ይከኣል እቲ ዲፕሎማስያዊ ጎኑ ወይ መልክዑ ግን ቀሊል ስምብራት ኣይነበሮን ክትብል ኣይከኣልን እዩ ምክንያቱ ገዚፍ ወታደራዊ መስዋእቲ ጌርካ ዛላምበሳ ክትገድፍ ካብኡ ዝኸፍአ ናይ ቡረ ዕርድታት ክትገድፍ እንታይ እዩ እቲ ሰበብ ነዚ ግጭት እዚ መሳበቢ ዝተባህለ ምክንያታት ካልእ ሰብ እንተዘይኣመኖ ብወገን ጭፍራ ወያነ ዝቐርቡ ዝነበሩ ካርታታት ብምልኣቶም ክሰሓቡ ተኻኢሎም ብምክንያታ ዘይብሉ ተሪፉ ማለት ካብቶም ዕርድታትና ምዝላቕ ወይ ምዝባል ጥራይ ዘይኮነ ኣብ ውሽጢ መሬትና ግዝያዊ ናይ ፀጥታ ዞባ ኣብ ውሽጢ 25 ኪሎ ሜትር ክኣትሎ ዝተባህለ ጉዳይ እውን ተቐቢልናዮ
ቁኑዕ ድዩ ኣይቁኑዕን ስለምንታይ ተቐቢልናያ ካተእ ዝኽእል ጉዳይ እዩ ኣብ ውሽጢ እቲ መስርሕ ብጀካ እቲ ወተሃደራዊ ኣስተውህሎና ዝወሰደ ምዕባለታት እቲ ዲፕሎማስያውን ፖለቲካውን ጎነታቱ ናብ ግምት ኣትዩ እዩ ተሰሪሑሉ እዚ ወያነ ኣሻዲኑ ዶ ኣየሻደነን ብመንፅር ናይ ማሕበረሰብ ዓለም ኣተሓሒዛነት ጉዳይ ከም ዓራቂ ወይ ሸምጋሊ ወይ ከዓ ነቲ ኩናት ንምግታእ ምወራር ንምግታእ ተራኺልዎ ትፅበዮ ማሕበረሰብ ዓለም ነቶም ምዕባለታት ብፍላይ ነቶም ዲፕሎማስያዊ ምርጫታትና ብኸመይ ተርጉምዎም ኢልካ ክትከታተሉ ከኣል ብፍላይ ኣብ ምሽዳንን ዘይምሽዳንን ናይ ወያነ መፅኢኻ ግን እቲ መስርሕ ናይቲ ኩናት ወይ ናይቲ ወራር ናቱ ሕግታት ሒዙ ስለ ዝኸደ ኣብ መወዳእትኡ ኣብ መዕለቢ ዝበፅሐ ኣብ ባይታ ዝነበረ ኩነታት ዘምፆ እዩ ብቐንዱ ኢልካ ክዝረብ ይከኣል ምክንያቱ ካብ ዛላምበሳ ክነዝልቕ ምስ ወሰናን ምስ ዝለቕናን ደው ኣይበለን እቲ መጥቃዕቲ በዳም ቡረን እውን ተባሂሉ ካብቲ ቦታታት ምስ ዝለቕና ደው ኣይበለን ወያነ ሓይሊ ኣለኒ ወይ እውን እናማሰነ ምስ ዝመፀ ዓቕሚ ኣብ ውሽጢ መስርሕ ናይቲ ወራር ዝበለፀ ዕድል ኣሎ ሕጂ ስለተባህለ እቲ መጥቃዕትታት ቀፂሉ ናይ ዓለም ማሕበረሰብ ነዚ ኩነታት እዚ ከመይ ተገንዚብዎ ስለምንታይ ያዕ ይበለን ወይ ሽዑ ንሽዑ ስለምንታይ ስጉምቲ ይወሰደን ካልእ ርእሱ ሃለ ዓውዲ እዩ ክበሃል ይከኣል ኣብ ምሽዳንን ዘይምሽዳንን ግን ተራ ኣይነበሮን ኣብዚ ኩነታት ናይ ወገንን ናይ ፀላእን ክሳብ ክንደይ ብዛዕባ ናይ ወገን ክሳራ ግለጽ ነገር የለን ልሙድ ባህሊ ናይዚ ሃገር እዩ መና ሓድሽ ነገር ሕጂ ከምፃይ ኮንኩም ኣብ ናይ ወያነ ክሳራታት ኣብ ውሽጢ እቲ መስርሕ ናይ ምግምጋም ነዊሕ ግዜ ወሲዱ እቲ ምግምጋም ኣብ ኩርሲ ኮፍ ዝበለ ዝኾነ ፖለቲከኛ ይኸውን ኢሉ ብዝመስሎ ዝግምግሞ ዘይኮነ ካብቲ ዝተሓተ ፅፍሒ ክሳብቲ ዝለዓለ እዝታት ነቲ ገምጋማት እናነፈየ ኣምፂእዎ ብደገ ንሰማዒ ክእመን ዝኽእል እዩ ኣይብሎናነ ኣብ ዝሓለፉ ቃለ መጠይቃት ዘርዚሩ ኣሎ ግን ንሱ እቲ ዓቃባዊ ዝበሃል ገምጋም እዩ እምበር ካብኡ ብ20 ወይ 15,000 ከም ዝዛይድ ይፈልጥ ናተይ ገምጋም ወይ ናይ ሓደ ክልተ ሰባት ገምጋም ዘይኮነ ናይ ብምሉኡ ዝወዓለ ናቱ መገምገሚ ኣገባባት ሒዙ ሓደ ብሓደ እናዳቀቀ እናነፈየ ዝገበሮ ገምጋም ስለ ዝኾነ እቲ ክሳራታት ብጣዕሚ ከቢድ እዩ እቲ ናይ ሰብ ክሳራ ከምቲ ተፅበ ዲነር ወያነ ወይስ ደልዩ ትፅቢቲ እዩ ኮይንዎ ነዚ ወራር እዚ ተጠው ከብሎ ዝተገደደ ኮነ ናይ መጀመርያ ጥይት ዓይኒ ትኩስ ኢና ክትብል ከለካ ኣብ ናይ ምጥቃዕ ቦታ ኣለና ኣብ ሙሉእ ብሙሉእ ምክልኻል ኢና ዘለና ማለት እዩ ከም ትርጉም ነዚ ክገልፆ ዝፀናሕኩ ፖለቲካዊ ሕቶታት ኣብ ግምት ኣቲኻ ናይ ብሓቂ ብዙሕ ተመራፂ ወተሃደራዊ እስትራቴጂ ወይ ስልቲ ክትሕዛ ኣይትኽእል ኢና ቅዩድ ኢኻ ማለት እዩ ከጋላብጠካ ዝኽእል ነገር ኣይትገብርን ኢኻ ስለዚ እቲ ምርጫ ብስልቲ እንታይ እዩ ዝኸውን ዕርድታትካ ሰሪሕካ ንዕኡ ኣሐሲንካ ምስ ኩሉ ፀገማቱ ተገዛኢ ድዩ
نقعت الله ديبلونيو كما يجرك أخذ لوكو كم ناي تشاينا مندق تسرح يتخيلن قلنا بكم عينت كنتات زدفاف بوليتيكاو مرجع إذا بوليتيكاو مرجع بزح وتهدراوي سنكوفات كم زفتر أي تراتر ناي بزحن واحد ناي ميزان قلبت تراي أيكونن نزل من تأذم تأذله أو كلهم تمستخايدوا ورارات بوليتيكاو مرجعنا أم كل خال لولا ونتنا نمخبار بوشتن بدقن بوليتيكاو دبلوماسياو ملأختون نزي نمرقاص لعل مسألة زنبرة لعل زخون يكون وتهدراو رقاحتات بوليتيكاو مرجع سلاز زغزئن حدا من مزبالات أب كلهم تمرارات زترأيو صعبين ناي كم بزع مسألة مرجع يوم نيران كبالك فلما أب كواب بعد ما من مزبال مسمسة زفطروا بوليتيكاو سنبرات كلاتنا نجنزوي سعرت عكونا بوليتيكاو مزبال سلتاو بوليتيكاو مزبال كمتصيح إلي إذا جن بوشتاو بوليتيكاو خناتاتنا ترينايو كواحد ذكاء نجس لزي كونه قبول سلزي كونه بوليتيكاوي ميزانو سلز عبي سنبرات يقدر وتهدراوي قنتاتن تريحايو سعرتا كونن كساراونا كونن مخنياتون سعرتن كساران مزنو قالوت وتهدراوي رؤسهم بخارو رقحيتات الله أبزي سالساي ورار زمصم مزبالات منالبات قفح بزباله ملكه تراعي خون خيل كافت قدم سراعي زتفليه بحاله كاله منالبات ابنن بينهم اقاطاميتات بأب تسرح وعلو أزستي زتوهبه مجلسيتات الله نعو خدوقمو أي دلني أتي عبي خسارة زبهال هذا ناي حزبي من مزبال ناي حزبي من كلبات أب تحت قرص ورد عنوات بحفشو أب ناي المعت مدواتنا زومصو محسيتي كم كساراتات كيقصر كان تيم مزبال بنجزا رسو مستناي فلما نيشتو مزبال زبال قفح زباله مزبال سلازمصه كم مرت وي كم حرقان سمعت اي قدفن الكا غوشا تحلف اي تخيلن اذون نابتي بوليتيكاو قمتات يزمصنا بوتهدراو قمتات حدا بغزيه يخات مزنو أب حنت هموت أب حنت وجي أب حنت زوريا زتفصم نجارات راي من ترؤسو ويعوت ويسعرت كبهال الكهات مزنو أي كعلن ن مدخان حيلتات وي ناي ميزان من مزوال كتزارب كل حاول تبوليتيكاون تي وتهدراون فلالها كرأ يفعل توانا نجرجن إذا سالساي ورار بفلاي سفيح بطاطات ناي مريتنا توريرو متحازو ناتو ناي بوليتيكا مالختتات بقندو أفتي قديمة زتاقسكو تبوليتيكا ومريج أزمصو صقم يو نحن هذا قدمي زرزار كانت سالساي ورار ساعات من عبالتات سلمنتاي كابت قداماي تماهيرنا خلو زي كالنا سلمنتاي في بوليتيكاوي كونتات كندزن خنكفل كم الرجال وصل دكتزنا أتو بوليتيكاو تصعنو قليل نجار يكونن نعاي كم وصاني وين خالي حلفنت زحزة عزازي مرز أبي كون كاتواجا مع أسبخ ميا جوابك نحلكاو أي قص مالتي زوات هذه سلزي وصعصعنا بوتا مريتنا كنسرح لنا تباهلو أدمعنا تقاتراي أبرئستي أفلما أبلع لي ويانا سراويت ورد كسارة أتخل أي مدرخ زمسة
أب من مسان نايت عقمي عبي أبركتو نيرو دحريو ون بوغان زالان بسان عيقان زمتسي كم مقصل تاناتو مالت ناي قدنا بزوات هذه حيزس كواقع ألني كيبالكا أبز تعمكا جزي تسحبوا له ويكتكير له التفعيل مثل ناي بوليتيكاون دبلوماسياون مرجعات تسلز متسي ناتي بناي فلما من مزبال زتفترة خناتات أب زتودنا أكيايدا كتكيرون كتسالي مختخا كتحيل مخالن أبتنامود أتا مسرحو ناي كباب بوري ترينا أبز خف أخناتات أبز وضغنا له نخلط عمت مملأتا زحسنا يو اردتات قديفنا أبكالات قول أب حماق كلمة بناتنا تبقصو زي كونه أب مكل خال كنسرح مخالنا كم مسرح حدا بحدا دماميركا انتريخايو اتوتهدراو مرجعتات زهبكا بالليچان بوليتيكاو قيدتات زفطرو صقطي اب السرارح خان بنصر اغيدو زاريو كي بالكا بنصار نايزغن في كمزوت قلتو صناعاتنا بوليتيكاو صقطو لغن ويانا كنزوي سرساي وارو وقعي مدقعته قبري مثل زمره كملس مثل مكلخان نفسنا تقيمنا التي زقالو زلو نمر عن موضوعات في مدقعت نفسد تنخل كذا حاجة دي ما تصدر كما مراتي أي كأليني أي بحاليني بزي كانتنا وشتاوي بوليتيكاو قمتات كن نايدق قمتات الله من البات أب وشتخل التعمتات بزنبع زمعبله قوقوي ملك زحزة ناي متقع وياتقعي ناي مخام بوتا زفترو دبلوماسياوي هواهو زفتر لنا تصغطي زخونا يقوم توقصو كن وسد ذات تبابع أي نبرا مغنياتو مس حالفة قمقمو من رأي كاي تغيرون يرون تزخون ما حشي حادي ومفلطه بالليچافاتون رؤيس لزخونه دحراي كاب كمز مسكونه حاسبكا كتم عبار مفتان باغا تغيرون يرون تزخون ما بلصت بل ابو ابتو وانتي ابتي مريچات وسدلو ساعات زلو خناتاتي كن زغزاكا نتحساسبا ناي شعو ساعات نتحساس بانا زغزء زنبره زقدمه زبلكو بوليتيكاوي مرجع امبر اي متخالن ويا متغبرن بالليچاتا تاي محلو نلكا تمغوت هاي تخلينا سجن مليسن ويانا خبز شادنا هنا ابن تخت كل صنحكا اب زالامبسا بملؤ فقاتناتنا زقدفنا يبوتا كتيلنا بعسب ون كابتي نوي حامتات صنح دال عودتات بوتاتات قديفنا متين እዚህ ግን ነጥብ ጉዳይ ክንዲ ዘቀልልን ዝፈትሕን መሊሱ ናብ ናይ ወያነ ምሽዳንን ናብ ጠለባት ናይ ወያነ ንብዛሕን ይኸይዱ እሱ ምናልባት ንበይንኹም ርእስቲ ክትሓዝ ይከኣል እዩ እቲ ኩናት ግን ወታደራዊ ግጥም ወይ ውግእ ጥራይ ኣይኮነን ፖለቲካዊ ዲፕሎማሲያዊ ጎነታቱ ኣለዉ ጽቡቕ ድልየትና ምርኣይ ምስምሳት ምኽላፍ ብፍላይ ኣብቲ ናይ ሳልሳይ ወራር እዋን ዝተራእየ እሞ ኣተኣማሚና ኣብ ዘረጋገጽናሉ ግዜ ብሙሉኦም እቶም ካብ ፈለማ ከም መምኽኔታ ዝቆርቡ ዝነበሩ ካብ ግዜ ናብ ግዜ ካብ ሓደ ቅድመ ኩነት ናብ ካልኣይ ቅድመ ኩነት ናብ ሳልሳይ ቅድመ ኩነት ናብ ራብዓይ ቅድመ ኩነት ዝኸይድ ዝነበረ ኣተሓሕዛ ዲፕሎማሲ ጭፍራ ወያነ ኣብ ዓለም ዝፍጠር ትዕዝብቲ ወይ ፐርሰፕሽን በቲ ንሕና ንወስዶ ዝነበርና ስጉምትታት ኣገናዚብካ ክርአ እንከሎ ምናልባት
ወታደራዊ ምዕባልያታት ኣብ ክግታኣሉ ዝኽእል ደረጃ ምስ በጽሒ ተገቲ ሰዓብቲ መደብና ነዚ ቃለ መጠይቕ እዚ ካብ ሎሚ ጀሚርና ን4 መዓልታት ኣከታቲልና ክነቕርበልኩም ኢና ኣብ ናይ ሎሚ ቀዳማይ ክፋል ፕረሲደንት ኢሳያስ ብዛዕባ ሳልሳይ ወራር ጭፍራ ወያነን ምስ ዝተኸስተ ምዕባለታትን መስርሕ ሰላምን እንቅፋታት ስርዓት ወያነን ካብ ስምምዕ ምቆራጽ ተጻብኦታት ንምህዳም እቲ ጭፍራ ሓሰውሰው ዝብሎ ዘሎ ሰበባትን ከምኡውን ኩነታት ናይቶም ኣብ ኤርትራ ዝቕመጡ ዘለዉ ኢትዮጵያውያን ብዝምልከት ንዝቐረበሉ ሕቶታት ዝሃቦ መብርሂ ክነቕርበልኩም ኢና ፕሬዚደንት ኢሳያስ ጊዜኻ ወፊኻ ዝቃለ ማሕተት ፈቃደኛ ምዃንካ ምስም ተዓዘብቲ ምስጋና ንገልጽ ብቐጥታ ሕቶታት ክንኣቱ እቲ ቀዳማይ ክፋሉ ናብ ጉዳይ ግጭትን ኣፈታትሑን ዝምልከት ግን ፕሬዚደንት ኢሳያስ ግጭት ኤርትራን ወያነን ካብ ዝኽሰት 3 ዓመቱ ሒዙሎ ኣብ ውሽጢ ዝሓለፈ 2 ዓመታት ጭፍራውያን 3 ወራራት ፈኒሎ ኣብ ዝሃራይ ወራር ኣተኪርና ክንሓትት ሳልሳይ ወራር ወያነን ምስ ተተሓይዞም ዝተኸስቱ ምዕባለታትን ከመይ ትግምግሞም ኣጠቓላሊ እዚ ወራር ዝኻብ ዝጅመር ሒዝና ዝጸናሕና ቦታ ማለት ከም ፖለቲካዊ ምርጫን ከም ወታደራዊ ምርጫን ፈላሊና ክንሪኦ ክንገንዘቦ ክንክእል ኣለና ወታደራዊ ምርጫ ክበሃል ከሎ ብጀካ ወታደራዊ ረቑሒታት ካልኦት ረቑሒታት ዝበሃሉ መሰረታዊ ጽልዋ ዘይገብሩሉ ኣብ ዝጣዕመካ ቦታ ኣብ ዝመረጽካዮ ሰዓት ዘወጻጽኣካ ስልቲ እናተጠቐምካ ትዋጋኣሉ እዩ እቲ ፖለቲካዊ ምርጫ ከዓ ናቱ ሕግታት ኣለዎ ናቱ ረቑሒታት እውን ኣለዎ ካብ ፈለማ ኣብ ምክልኻል እምበር ኣብ ምጥቃዕ ኣይጸናሕናን ኣብ ኩሉ እቲ ዝተኻየደ ወራራት ማለት እዩ ኪኖ ዶብና ሰጊርና ክንዋጋእ ወታደራዊ ስልታዊ ግምታት ማለት እዩ ምርጫና አይነበረን ነዚ ዘገደዱ ብዙሓት ረቑሒታት ነይሮም ምክንያቱ ልኡላውነትና ምኽባር ልኡላውነትና ምክልኻል ጥራይ ስለ ዝነበረ ዕላማና ካብ ፈለሙኡ ናይ ወራርን ኣጥቃዕን ቦታ ዝሓዘ ጭፍራ ወያነ ስለ ዝነበረ ብኩሉ ዲፕሎማሲያዊ ፖለቲካዊ ናይ ውሽጥን ናይ ግዳምን መልክዓቱ ክርአ እንከሎ ንምርጫና ወሳኒ ኣዛዚ ዝነበረ እቲ ፖለቲካዊ ረቑሒታት ብኩሉ መልክዓቱ እዩ እዚ እንታይ ኩነት ኣባይታ ይፈጥር እንታይ ኢልና ዝመረጽካዮ ቦታ ክትሕዛ ኣይትኽእል ኢና ዶብ ፍሉጥ ስለ ዝኾነ ኣብ ውሽጢ ዶብ ገዛኢ ድዩ ተገዛኢ እቲ መሬት ንውግእ ብስልቲ የወጻጽእ ድዩ ኣየወጻጽእን ከም ድላይካ ዝመረጽካዮ ሰዓትን ቦታን ክትገላበጠሉ ትኽእል ዲኻ ኣይትኽእልን ንዝብሉ ሕቶታት ናይ ኣሉታ መልሲ ዝህብ ፖለቲካዊ ምርጫ ጥራይ እንታይ ማለት እዩ ክትመርጽ ኣይትኽእል ኢና خدنا في أب مكلخال كنكون زجددنا بوليتيكا وكناتات انتاي سلامتاينا قدامي تتيت نخين تكوس وسينا أوشت مريتنا مكلخال سلزلنا بقندو قدامي تتيت كتكوس يختبل كلها قال بقال تقدامي تتيت نسخة
ተውፃዶ ይተውፃን ማለት ኣይኮነን ቀዳመይቲ ጥይት ክትኩስ እየ እንድሕሪልካ ናይ ምጥቃዕ ቦታ ሒዝካ ኣለኻ ማለት ብውሕዱ ብስልታዊ ዘራርባ ናይ ምጥቃዕ ቦታ ሒዝካ ኣለኻ ማለት ተወግሶ ክትወስድ ከተጥቅዕ ወሲንካ ኣለኻ ማለት ተወግሶ ክትወስድ ከለኻ ኣብ ዝመረፅካዮ ሰዓትን ኣብ ዝመረፅካዮ ቦታን ይኸውን ነታ ጥይት ከም ጥይት ካብ ኣፍ ሙዝ ክሳብ ትወፅእ ዘሎ ጉዳይ ነቲ ምርጫታት ኣለዎ እቲ ምርጫታት ኣብ ዝወስደሉ እዋን ክመፅእ ዝኽእል ናይ ፖለቲካ ማሰይቲ ምናልባት ገለገለ ቦታታት ንውግእ ምቹኣት ኣይኮኑን ተገዛእቲ ቦታታት ስለ ዝኾኑ ኣብ ተገዛእቲ ቦታታት ኮይነ ክዋጋእ ኣይመርፅን ኣብ ከም ድላይ ከጋላብጠኒ ዝኽእል ቦታ ኮይነ ክዋጋእ ክእል ኣለኒ እቲ ውግእ ከዓ ብመጠን ናይ ግዜ ከም መስርሕ ጥራይ ዝርኦ እዚ ተገይሩ ነይሩ እንተዝኸውን ምስ ሓለፈ ዘይግበር ነበረ ካብ ኮነ ምስ መፀ ምቕባሉ ከይኮነ ከሎ ምግባሩ ዶ ኣንበይ መሓሸን ኢልካ ክትማጎት ትኽእል ኢኻ ግን ነቲ ውሳኔ ዝወስድ ሰብ ክብደት ናይቲ ፖለቲካዊ ምርጫ ንሱ ከምፆ ዝኽእል ሳዕብያናትን እቲ ፖለቲካዊ ምርጫ ብጎኒ ኣፀጊዕኻ ወተሃደራዊ ምርጫ ኣብ ትወስደሉ ንገዛእ ርእሱ እቲ ወተሃደራዊ ምርጫ ዘምፅኦ ፖለቲካዊ ፀገማት ነቲ ወተሃደራዊ ብቕዓትካ እውን ዝፀሉ ተደራቢ ወይ ተደራራቢ ሳዕቤናት ከምፅእ ስለ ዝኽእል ኣብ መንጎ ኣዝዩ ፀቢብ ዝኾነ ምርጫታት ጥራይ ስለ ዝሕዘካ ኣቐዲመ ከምዚ ክገብር ኣለኒ ኢልካ ወተሃደራዊ ምርጫታት ኣቐዲምካ ስጉምቲ ክትወስድ ኩሉ ግዜ ኣፀጋሚ ምስ ሓለፈ ክትሪኦ ከለካ ጥራይኻ ከም ቀሊል ነገር ትወስዶ ከምከውን ኣብ ባይታ ምስ መፀ ኩሉ ሰብ ከዓ ምስ ተቐበሎ ምስናይ ምረቱ ሽዑ ክትዛረብ ትኽእል ኣቐዲምካ ከምኡ መሰለ ስጉምቲ ምውሳድ ግን ብኩንናታዊ መንገዲ ዝምረፅን ዝከኣልን ኣይኮነን እቶም ፖለቲካዊ ኩነታት ንብሎም ዘለና ውሽጣዊ ጥራይ ድዮም ወይስ ግዳማዊ ፖለቲካዊ ኩነታት እውን ኣለዎም ሓደ ካልኣይ ኣብዚ ግዜ እዚ ኮይንና ነቲ ኩነታት ክንግምግሞ ከለና እቶም ፖለቲካዊ ውሳኔታትና ቁኑዓት እዮም ዶ ንብል ኣብ መንጎ ፀሊምን ፃዕዳን ዘሎ ፍልሊ ጌርካ ክትወስዶ ኣይትኽእልን ኢኻ ግን ኣብዚ ናይ ሳልሳይ ወራር ኣብነት መፂና ክንዛረብ እንተደኣ ኮይና ብወገን ደበኖ ኣብ መንጎ ክልቲኡ ግንባራት ብዝነበረ ከፋት ወይ ንቓዕ ቦታ ንምምዝባል ዝፈጥር ኩነታት ምስ መፀ ነዚ ዝብሎ ዘለኹ ኣብነት መረጋገፂ ኣብ ክሳድ ዕቃ ወይ ብታሕቲ ወሪድካ ክንድመሓዝ ኣብ ገዛእን ከዋግኣና ዝኽእልን ቦታ ክንሕዝ ኣለና ተባሂሉ ተወሲኑ እቲ ኩነታት ሓንሳእ ኣንፈት ምስ ሓዘ ምስ ማዕበለ እቲ ፖለቲካዊ ስምራት እውን ክውን ኣብ ዝኾነሉ ግዜ ሽዑ ሓርነት ናይ ምርጫ ኣለካ ቅድም ተገይሩ ነይሩ እንተዝኸውን ግን እንታይ ፖለቲካዊ ስምራት መምፀ ኣብ ህዝቢ እንታይ ስምዒት መትረፈ ኣብ ደገ እንታይ ኣሉታዊ ስምዒታት ከሕድር ምኽኣለ ዲፕሎማስያዊ ጎነታቱ ብዙሕ ሓደ ብሓደ ክትፅብፅቦም ትኽእል ረቋሒታት ኣለዉ ብካልእ ወገን ንገዛእ ርእሱ ንፍናን ናይ ጭፍራ ወያነ ዝህልዎ ኣበርክቶ ብጥቕሙን ጉድኣቱን መዚንካ እውን ክትሪኦ ትኽእል ብቐንዱ ግን ንውሽጣዊ ፖለቲካዊ ኩነታትና ኣብ ግምት ኣእቲኻ ትሰርሕ ምክንያቱ ኩሉ ግዜ ኣብ ዝኾነ ይኹን ኩናት ወይ ውግእ ንዓቕምኻ ንፀጋታትካ እናትካ ዕድላትን ምርጫታትን ኣብ ግምት ስለተእቱ ከምዚ ኣመሰለ ውሳኔ ቅድሚ ምውሳድካ መጀመርያ ሰሪዕኻ ኣብ ግምት ተእትዎ ናይ ውሽጥኻ ናይ ህዝቢ ፖለቲካዊ ኩነታት እዩ ስለዚ ኣብቲ ሳልሳይ ወራር ዝመፁ ብልጫታት ዝብሎም ብወገነይ ነቲ ቀይድታት ወይ ድማ ፖለቲካዊ ኢንሂቢሽን
ንዕኡ ዝቕንጥጥ ኩነታት መፅዩ ምርጫታትና ብዝደለናዮ መንገዲ ክንመርፅ ሓጊዙና ብተኸታታሊ እንተርኢናዮ ካብ ምዕራብ ጀሚርካ ናብ ማእከል ክሳብ ንምብራቕ ብወገን ቡሬ ዝነበረ መስርሕ ናይቲ ወራር ሓደ ብሓደ ኣብቲ ፈለማ ዝመፀ ምዝባል ንዕኡ ንምትዕራይ ዝተሰርሐ ስራሕ ኣነ ከም ዓብይ ጅግንነትን ዓብይ ብልሓትን ዝቆፅሮ ምክንያቱ ምስ ተመዛበልካ ሚዛንካ ክትሕሉን ክትዕቅብን ምኽኣል ቀሊል ነገር ኣይኮነን ንሱ ተዓቂቡ ኣብ ብናትካ ተበግሶ ትሰርሐሉ ስራሕ ምእታው ኣብቲ